ሰላም ሰላም ንኣኹም ኣሕዋት፣ ሕጂ ትኣትዉ ዘለኹም። ሰላም ክርስቶስ ንኣኹም። ከመይ ጸኒሕኩም? ሼርን ታፕ ታፕ እንዳገበርኩም ኣሕዋት፣ ሎማዓንቲ ጽብቕቲ መደብ ክትህልወና እያ። እቲኣ ቶፒክ ትረኣየኩም ኣላ ብደገ፣ እቲኣ ኣርእስቲ። ሰላም ፊሊ። ኦኬ። ጽቡቕ። ሃሌሉያ። ሰላም ሰላም። ሻሎም ኡስታዛ። ኣህሌን ኣህሌን ኣህሌን። ኣህለን ወሳህለን። ከመይ ክቕይራ ክእል እያ? ቴሌጎ ጽቡቕ ኣላ ድያ? ዋላ ክትንእስ ትኽእል እያ? እቲ ብርሃና ኸ ከመይ እዩ ዘሎ? እታ ስእሊ ዓብያ ከይትኸውን ከምዚ ክትቁረጽ ከላ ገለ። እወ፣ ግን ኖርማል። እስከ እቲ ብርሃን ከመይ ገይረ ክቕይራ ክእል? ትኣትዉ ዘለኹም፣ ፈትኒ እስከ። ኣብቲ እንድሕር ቆሪጽክያ ኮንኪ፣ ተኣሽሙ ግበርያ፣ ናብ ነበረቶ ምለስያ። ዕብይ ዝበለት ኮይና ዋላ ንእስ ተበለት ይሓይሽ። ኦኬ። ኢፌክት። እስከ ኸ ከምዚኣ እንተ ገይረያ ኸ? ወይም፣ ኦኬ፣ ናይ ከምዚ ወላ ትኹን ሽግር የብሉን። እንታይ ድየ ሓሲበ ነይረ? ባክግራውንድ። Add background without effect. Add. ኦኬ። እንታይ ደለላ ማልቲ ጌስት ትበሃል ከማን ኣላ። ከምዚ፣ እስኻ ኣቲኻ ከለኻስ ሰብ ከተእቱ ትኽእል። ከምዚ ምሽ ኮሆስት ገለ ዓይነት እዚኣሲ። ሰብኣይ ኣየምሰሉሉ፣ ኣየምፅዋን። ከተምፃለይ ጋላት ብዙሕ ግዜ ፈቲነ። እ? ከምዚ ኣለዎ፣ ከምዚ ናብዚ ዝወርድ ኣለዎ፣ ሽዑ ንድሕሪት ይኸውን ናይቲ ሰብኣይ፣ ናይ ዮሃንስ። ኦኬ፣ እወ፣ እቲ መን ዝበሃል ብርሂን ፖስት ዝገብሮ። እቲ ገጽ ሕጂ ግን ከምዚ ሰብ ጌስት ክሰደልና ኣይክእልን እዩ፣ ምሽ? እወ፣ መስለኒ። ከመይ ምዃና እንድዒ። ግን ሲ በዓል ቢኒን ሊዱ ክጥቀምዋ ከለዉ ሲ ጌስት ንዓይ ሰብ ክሰደለይ ከም ዝኽእል፣ ናባኻ ኸኣ ሰብ ክኣቱ ከም ዝኽእል ኣላ። ኣይፈለጥክዋን ግን ከመይ እያ? ኣሕዋት ሓግዙና። ኣብቲ ሰብ ብናትካ ክመጽእ ይኽእል፣ ብናተይ ከእቱ እንተደልየ ኸኣ ሰብ ክሰድድ ከም ሊዱ ኣለኺ ዶ? ሊዱ ትኽእላ እያ፣ ከመይ እያ ጌራ ትገብራ ነይራ? እዎ እሞ ከመይ ጌራ እያ ክገብራ ጥዑማይ ሓወይ? ከምዚኣ ኣቲና ከለና ሲ ንሰብ ከነእቱ እንተደሊና ደሓር፣ ከመይ ኢና ንገብራ? እስከ ስደድ፣ እስከ ሰብ ክሰድድ ይኽእል፣ ሕጂ ሪኩዌስት ክሰድድ ይኽእል ወላስ ተዓጽዩ ኣሎ? ኦኬ፣ ማልቲ ጌስት። ፎር ኤግዛምፕል፣ እስከ ኢንቫይት እንተገይረያ ንሊዱ ትኣቱ ድያ ኣብዚ? ኦኬ፣ ንሕና ኢና ኢንቫይት ክንገብር ንኽእል። ያ። ኦኬ። ኣቲ ምሽ ዶ? ኣቲ ክለኽ ወይ ኸላስ። እንታይ ደኣ ኣይረአን ዘለኹ ትብል ሕጂ? Go ahead. ጋይስ፣ እረአ ኣለኹ ዶ የለኹን? የለኹን። ናይ ወዲ ሃይለ፣ ናይ ሳሙኤል ሃይለ የለኹን። ስታክ ገይራ ኣላ እንዳሃለዉ ከለዋ። ኦኬ፣ ኣነ እየ ዝስሕቦም። እሺ፣ ጽቡቕ ሓሳብ። ኦኬ፣ ኣነ እየ ሰብ እወ፣ ክስሕብ። እስኺ ኢኺ ትስሕቢ ዊንታ ሓፍተይ፣ ካልእ ክስሕብ ኣይከኣለን እዩ። ክልተ ሰብ ብቻ ከዓ ትኽእሊ። እሱ ክልተ፣ እስኺ ክልተ። ኦኬ። ካብ ላዕሊ ኣይከኣለን እዩ። ኦኬ፣ ጸንሑ እሞ ሊዱ ምሳና ወይ ስራሕ ኣለኪ? ያ፣ ኣለኹ። ኖ፣ ኖ፣ ኣለኹ እየ፣ ኣለኹ። እሺ በሉ፣ ኢንትሮዲውስ ንግበራ በሉ። ሙሴላ እስከ ኢንትሮዲውስ ግበራ እዚኣ መዳም። እስኻ ካሜራኻ ከፊትካ ኣለኻ። ቶፒክና ናይ ሎም መዓልቲ። ድምፅኻ ዕበስ ኣሎ ግን ሙሴ ሓወይ፣ ኣይ ቲንክ እቲ ቴሌፎን ካብ ገለ ኣቐሚጥካዮ ኣለኻ። ሕጂ እስከ፣ ሕጂ ኸ? ፐርፌክት፣ ቀፅል። ኣብቲ ኮፍ መበሊ ከምዚ ቁሩብ የማን ገይረ ኣለኹ። እዛ ዘላ ካቨር እንድያ ሓቀይታ ኣርእስትና። እወ። ኦኬ፣ ቴንክ ዩ። እወ፣ ብሩኻት ኣሕዋት፣ እዛ ኣርእስቲ እዚኣ ነቢያት ኩሎም ኣስላም ድዮም? ብዲያሌክት ናይ ከበሳ ትግርኛ ማለት እዩ። ናይ ሪያድ ትግርኛ እያ እዛ ኣብዚ ደላ። ሙስሊማት ድዮም? ሕጂ ኣስላም ድዮም? ነቢያት ሲ ኣስላም ድዮም? ኣየኖት ነቢያት ዝብል ሕቶ ክቐርብ እዩ። ብዘየማትእ ኣይሁድ። ምኽንያቱ ብዘይካ መሓመድ ካልኦት ኩሎም ነቢያት ናይ ብሉይ ኪዳንን ሓድሽ ኪዳንን ኣይሁድ ስለ ዝኾኑ። ኣይሁድ ሲ እቶም ነቢያት፣ እቶም ካብ እግዚኣብሔር ያህዌ ዝተላእኹ ነቢያት፣ ሰንሰለት ገይሮም ዘሰይ መልእኽቲ ዘሕለፉ ነቢያት ኣስላም ድዮም? ብኻልእ መንገድስ በቃ ብኣላህን መሓመድን ድዮም ዝኣምኑ? በቃ እዚ እዩ እቲ ነገሩ ማለት እዩ። ሓሙሽተ ግዜ ኣብ መዓልቲ ድዮም ዝጽልዩ? ጅዝያን ቃዝዋን ገለመለን ኩሉ ነይርዎም ድዩ ከምቲ ናይ ኣስላም? እዚታት እዩ። ኣስላማይ ምዃን ማለት መቸም ፍሉጥ እዩ፣ ብጣዕሚ ፍሉጥ እዩ። ኣስላማይ ምዃን ማለት ክትገብረን ዘይብልካ ነገራትን ክትገብረን ዘለካ ነገራትን ፍሉጣት እየን። ሰኔን ኣስላማይ ዘብላኻ። እዚአን ነገራት እዚአን ከ ኣብ ኣስላም ነይሮም ድዮም? ሓደ ዓይነት ኣምላኽ ድዮም ዘምልኹ ነይሮም? እዚ ክኸውን እቲ ዳህሳስና፣ ግብርታቶም፣ ባህርያቶም ኩሉ ከዓ ክንድህስሶ ኢና ማለት እዩ። ዘምልኽዎ ዝነበሩ ግዜ እስልምናን ክርስትናን ኣይሁድነትን፣ እቲ ግዜ ንባዕሉ እቲ ዘበኑ ማለት እዩ። በዚ ኩሉ ጌርና ኣስላም ድዮም ኣይኮኑን ንምርግጋጽ ክንዛረብ ኢና ሎም ምሸት። ቀጽሊ። መልእሉ ኸዓ። ጽቡቕ ሓሳብ። ሕጂ ብምንታይ ኢና ክንጅምር? ብሩኻት ኣሕዋት፣ ከምቲ ኣብ ቶፒክ ደላ ነቢያት ኣስላም ነይሮም። ኩሉ ግዜ ንስምዖ ጽንጽዋይ ክንብሎ ኢና። ካብ ኣቦና ኣዳም ጀሚርካ ስጋብ ዒሳ ዘሎ፣ ብድሕሪኡ ድማ ሙሓመድ፣ ኩላቶም ነቢያት ሙስሊሚን እዮም ነይሮም ይብሉና። እዚ ዓቢ ክሌም እዩ፣ ብጣዕሚ ዓቢ ክሌም እዩ። ስለዚ ነዚ ክሌም ክንርእዮ ክንድህስሶ እንተኮይንና ብመጽሓፍ ቅዱስ ክንርእዮ ኣለና፣ ብታሪኻዊ ጽሑፋት እዚ ነገር ከዚ ኣሎ ድዩ? ብቁርኣን ከ ሙስሊም ማለት ከ እንታይ ማለት እዩ? ሕጂ ንሓደ ነገር ኣቐዲምካ ክትፈልጦ እንተኮይንካ ሲ ዴፊኒሽን ኦፍ ኢስላም ክንፈልጦ ኣለና መጀመርታ። እቲ ክሌም እንታይ እዩ ዝኸውን ደሎ? እዚኦም ሙስሊሚን ነይሮም። ኣዳም ሙስሊም ነይሩ፣ ኖህ ሙስሊም ነይሩ፣ ያዕቆብ ሙስሊም ነይሩ፣ ኣብርሃም ሙስሊም ነይሩ። ኦኬ፣ እንታይ እዩ እቲ ዴፊኒሽን ኦፍ ኢስላም ክንርኢ ኣለና መጀመርታ። እስልምናስ ትርጉሙ እንታይ እዩ? ኣብዚ ኣሕዋትና ክዛረቡ ከለዉ እንታይ እዮም ዝብሉኻ? እስላም ማለት ምእዛዝ ማለት እዩ ይብሉኻ። እስላም ሲ ትርጉሙ ሲ ምእዛዝ እዩ ይብሉኻ። ጽንሕ ኢሎም ከ እንታይ ይብሉኻ? እስላም ከዓ ኣርካን ኣልኢስላም ዝበሃል ኣሎ፣ ሓሙሽተ ዓንቀጻት። ሶም ረመዳን ክትገብር ከም ደለካ፣ ዘካት ክትህብ ከም ደለካ፣ ሸሃደተን ላኢላሃ ኢላላህ፣ ላኢላሃ ኢላላህ ሙሓመድ ረሱሉላህ ኢልካ ድማ ክትምስክር ከም ዘለካ፣ ሓጅ ድማ ክትገብር ኣለካ። እዚ ዓንዲ ናይ እስልምና ብሉኻ። ሕጂ ሓዙ ኣሕዋት፣ ንሓደ ነገር ክትፈልጦ እንተኮይንካ ብናቱ ዴፊኒሽን። ዴፊኒሽን እንታይ ማለት እዩ? ሙሴ ሓወይ፣ እንዳ ሓቂ ትርጉም ማለት ድዩ? መግለፂ። ዴፊኒሽን መግለፂ እዩ። ኮመንት ፅሒፎም መግለፂ ጥራሕ ዘይኮነስ ዴፊኒሽን ማለት መግለፅን ሙሉእ ትርጉሙን ትሕዝትኡን ዝርዝር ዘለዎን ማለት ዴፊኒሽን ብሓሳብ ክንገልፆ ከለና። ብራቮ ብራቮ። ያ፣ ዴፊኒሽን ማለት መግለፂ እዩ ዝኸውን ዘሎ። ሶ ንእስልምና እዚኦም ነቢያት ኣስላም ነይሮም ድዮም? ካብ ኣዳም ሒዝካ ስጋብ ዒሳ ኣስላም ነይሮም ድዮም ክንፈልጥ፣ ቀዳማይ ነገር ኣብ ርእስና ክንገብሮ ዘለና እስልምና እንታይ ማለት እዩ? ኣብ ቁርኣን እንዳኸፈትና ክንኸይድ ኢና ሕጂ። ሙሴላ ክትሕግዘኒ ዲኻ ወላ በዚ እንዳገበር? I'm ready፣ ክሕግዘኪ እየ። ከነንብብ ኢና። እንታይ ኢና ክንከፍት መጀመርታ? إن الدين عند الله الإسلام ትብል ኣብ ሱረት ኣሊ ዕምራን 19 ፍቕዲ 20 ዘላ። በዚ ከዓ ከመን ክኸፍት እየ። ምዕራፍ ክንደይ? ኣሊ ዕምራን ምዕራፍ፣ ሶሪ፣ ፍቕዲ 19 20ን ዘላን ክንኸፍታ ኢና። 19 ቅድም ንኸፍታ፣ ሽዑ ካብኣ ንቐፅል። እሺ፣ ከንብባ ዶ? እወ። ዋላ 3:19። إن الدين عند الله الإسلام وما اختلف الذين أوتوا الكتاب إلا من بعد ما جاءهم العلم بغيا بينهم ومن يكفر بآيات الله فإن الله سريع الحسين. ብትግርኛ ከዓ ኣብ ኣላህ ሃይማኖት እስልምና ጥራሕ እዩ። እቶም መፅሓፍ ዝተዋህቡ ከዓ ኣብ መንጎኦም ብዘይ ቅንኢ ድሕሪ ፍልጠት ምስ መፅኦም እምበር ብኻልእ ኣይተፈላለዩን። ዓንቀጻት ኣላህ ንዝኽሕድ ኣላህ ብርግጽ ንጸብጻብ ቅልጡፍ እዩ። ብራቮ። ሕጂ ኣብዚኣ ክንዕዘበላ ዘለና ኣብዚኣ ምዕራፍ 3 ፍቕዲ 19፣ በዛ ኣነ ድማ ክኸፍተልኩም ዶ ክፍትን ክኸፍተሎም ዶ በዚ እዚኣ ባክግራውንድ እንደ ፈተያ ነይረ ግን it's okay። እዚ ሕብሩ ከመይ ገይረ ከጥፍኦ ዝኽእል? እንታይ ደኣ ኮይኑ ቀይሕ ኮይኑለይ? እንታይ ደኣ ገይረዮ? ኦኬ፣ ኢፌክትስ። ኣብዚኣ ዘይትፈልጣ ጠልቀምቀም ክትብል ከለኻ ከምዚኣ ትኸውን። ሕጂ እንታይ ገላት ክላ መስልኪ፣ ኪቦርድ ንድሕሪት ጌርኪ ኣለኺ፣ እቲ ኣሊኽዮ እቲ ባክግራውንድ። እንታይ ክደሊኺ ሕጂ? ካሜራ ክትቅይሪ? ኖ ኖ፣ ቀይሕ ኮይኑ እምበር፣ ቀይሕ ዶ ረኣየኩም ኣሎ ንዓኹም? እወ፣ ናይ ብርሃን ደኣ ከይከውን እምበር፣ እወ፣ ቀይሕ ዝበለ ቁሩብ። ያ። ግን ትርእይዎ ኣለኹም ኢኹም። እወ፣ ኣብ ኢፈክት እተዊ፣ ከም ተመሊስኪ እቲ ናይ ላይቲንግ ገለመታት ኢፈክት ዝኾነ ጠዊቕ ክለኺ እንዲኺ መሪፅ ክለኺ ኣጥፍእዮ። ኤክስ ኣብቲ ከምዚ ድብል ዘሎ ከቢብ ምሽ ኣሎ፣ ኣብኣ ጠውቂ ሓንቲ ግዜ። ኦኬ። ኢንሃንስ ኣሎ፣ ኢንሃንሲንግ ምሽ ኣሎ፣ ሽዑ ኢፈክት ዝብል ክትረኽቢ ኢኺ ብኡ። ኦኬ፣ እስከ። የስ፣ ኢፌክት ኣሎ። ሼር በሉ ኣሕዋት፣ ሼር በሉ። ሕጂ እኳ ጀሚርኩም ኣለኹም ታፕ ታፕ ምግባር፣ ሼር ከዓ ግበሩ። ከምዚ ዶ ሓይሽ? ጽቡቕ ኣሎ ሕጂ። ጽቡቕ ረኣየኩም ኣሎ ምሽ? ክንደይ ሰብ ኣለዎ ብኣኺ? 31። ሓፍተይ፣ ጽቡቕ ኣሎ ሕጂ፣ ቀጽላ። ጽቡቕ፣ ኦኬ። ሕጂ ኣብዚኣ ኣብ ምዕራፍ 3 ፍቕዲ 19፣ which is ሱረት ኣሊ ዕምራን ፍቕዲ 19 እንታይ ይብለና ኣሎ? إن الدين عند الله الإسلام، إن الدين عند الله الإسلام وما اختلف الذين أوتوا الكتاب إلا من بعد ما جاءهم العلم بغيا ይብለና ኣሎ። بينهم ومن يكفر بآيات الله فإن الله سريع الحساب ይብለና ኣሎ። ሕጂ እንታይ ይብለ ኣሎ እዚ? ኣብ ኣላህ ሃይማኖት እስልምና ጥራይ እዩ። እቶም ሰብ መጻሕፍቲ ዝተዋሃቡ ኸኣ ኣብ መንጎኦም ብዘሎ ቅንኢ ድሕሪ ፍልጠት ምስ መጽኦም እምበር ብኻልእ ኣይተፈላለዩን። ሕጂ ሲ ሰብ መጻሕፍቲ እቶም ክርስትያንን ኣይሁድን እስልምና ምስ መጸ እምበር ብሰንኪ ቅንኢ ቀኒእናሲ መጀመርታኣስ እወ። እሺ ከነውርዶ እንዲና፣ እዚ ኩሉ ክወርድ እዩ ኣብ ዩቲዩብ ወይ ከውርዶ ዝኾንኩ ድሕሪኡ ካብኡ እንታይ ድበሃል ክንገብር ኢና ሊዱ ሓፍተይ። ኦኬ፣ ቤላ ቀጽላ ከም ትኾይኑ። ኦኬ፣ መርሓባ። ሶ ኣብዚ እቲ ሃይማኖት إن الدين عند الله الإسلام ኢሉ መዓስ እዩ እቲ ፍልልይ ዝመፀስ? ንሕና ከም ክርስትያንን ኣይሁድን ሲ ቅንኢ ምስ መፀና፣ እዚ ድማ እዚ ቅንኢ እዚ ድሕሪ ፍልጠት፣ ድሕሪ ምስ ፈለጥና፣ እስልምና ዝብል ሃይማኖት ምስ ፈለጥናስ፣ ቅድሚኡ ሲ ከም ሙስሊሚን ኮይና ከም ንፅዋዕ ዝነበርናስ ድሕሪ እስልምና ብምምፀኡ ብቅንኢስ ከም ዝከሓድና ካብኡ እዩ ዝመፅእ ዘሎ፣ እቲ ምኽሓድ ዝመፅእ ዘሎ ድሕሪ እስልምና ምፍለጥና። እዚ ብምንም ተኣምር ኣብ መፅሓፍ ቅዱስ ከፊትናዮ ካብ ብሉይ ኪዳን ሒዝና ስጋብ ሓድሽ ኪዳን እስልምና ዝብል ኣይነበረን፣ የለን ከዓ። ሕጂ ኣብዚ ዝብሎ ዘሎ ሲ ኣብ መንጎኦም ብዘሎ ቅንኢ ድሕሪ ፍልጠት ምስ መፅኦም፣ ፍልጠት ዝበሃል ዘሎ ድሕሪ እስልምና ወይ ከዓ ድሕሪ መሓመድ። እዚ ብዚ ሕጂ ዓብዪ ዝኾነ ፋላሲ ዝኾነ ውዱቕ ሓሳብ የምፅእ ኣሎ። ካልኣይቲ ኣብዚኣ እንታይ ክትውስኸላ ትደሊ ሙሴላ? ያ፣ ኣብዚ ሓሳብ እዚኣ፣ ኣብዛ ጥቕሲ እዚኣ ጥራሕ እንተ ደኣ ርኢናስ፣ እቲ ፍልጠት ምስ መጸ እዮም ተፈላለዮም እንድሕር ብል ኣሎ፣ እቲ ምፍልላይ እውን ከም ጌጋ ገይሩ ኣይጠቕሶን እዩ ዘሎ ኣብዚ። ተረዲእኩም? እቲ ፍልጠት ምስ መጸ እንድሕር ንፈላለ ኮይንና፣ ኣብ ካልእ ጥቕሲ ከኣ ኣሎ፣ ኣላህሲ ሓደ ክኾኑ እንተዝደልዮም ነይሩስ ሓደ ምገበሮም ነይሩ፣ ባዕሉ እዩ ፈላልይዎም ዝብል ዕላማ ከኣ፣ ብዕላማ ከም ዝፈላለየና ከኣ ዝነግር ኣሎ። ስለዚ እቲ ቁርኣን ምምጽኡስ ንምፍልላይ እዩ ማለት እዩ። ንኣብነት ኣብ ሱረት ኣልበቀራ ከኣ እንተ ደኣ ርኢናዮ 143 ጀሚሩ ንታሕቲ ዝወርድ፣ ኣብኡ እንተ ደኣ ርኢናዮ እውን እቲ ቂብላ ናይ ሰላት ናብ የሩሳሌም ናብ ገጹ ድነበረ ናይ ኣስላም እኮ እዩ። ኣስላም ጀሚሮም ከለውስ ልዕሊ 10 ዓመት ማለት እዩ። ናብ የሩሳሌም ገጾም ዝሰግዱ ዝነበሩ ንምፍልላይ ኢልና ንፈተና ኢልናስ ኣንፈትካ ቀይርናልካ ኣለና፣ ኩሉ ኣንፈት ናብ ሓደ እሞ ናብታ ከዓባ ኣልሙሓሪማ፣ ኣልመስጂድ ኣልሙሓራም፣ ሓራም ገጽኩም ጸልዩ ዝብል ሓደ ናይ ፈተና ንሰባት ዝፈላሊ ከኣ ከም ዘምጻሎም ከኣ ይነግረና። ሕጂ እቲ ምፍልላይ ንባዕሉ እቲ ኣሉታዊ ነገር ምፍልላይ ካብ ኣላህ ከም ዝመጸ እዩ ዝነግረካ ማለት እዩ። ኣብዚ እውን እቲ ፍልጠት ንምንታይ መጽዩ? እንድሕር እቲ ዝነበረ መጽሓፍ ካብኡ ኮይኑ ካብ ኣላህ እንድሕር ቅኑዕ ኮይኑ ከኣ ስቲል ቅኑዕ እንተ ደኣ ኮይኑ ዋላ ኣብ መሓመድ ግዜ ንምንታይ ደኣ ዝፈላሊ መጽሓፍ መጽዩ ከኣ ሕቶ ትመጽእ። ናብ ኣላህ እያ ትኸውን ኩላ ማለት እታ ኣሉታዊ ነገር ንባዕላ። ቀጽሊ ኡስታዛ። ብራቮ። ሕጂ እቲኣ ከምቲኣ ዝበልኩኹም እቲኣ መግለጺ ናይቲኣ እስልምና ትብል ሓደ ካብቲኦም መግለጽታት ናታ ኣብዚ ተፍሲር ኣጠበሪ ክንሪኦ ከለና፣ እዚ ተፍሲር ኣጠበሪ እዩ። ተፍሲር ማለት ከዓ ኮመንታሪ ወይ ትርጓመ ወይ መብራህርሂ ይኸውን ኣሎ። ሕጂ إن الدين عند الله الإسلام ዝብል ዘሎ القول في تأويل قوله إن الدين عند الله الإسلام ብማለት እቲ እምነት ናይ ኣላህ እቲ እስልምና ዝብል ዘሎ እቲኣ ትርጉም ናይ እስላም ኢልዋ ዘሎ ሲ ጣዓ ኢልካ ኣሎ፣ ምእዛዝ ሓደ፣ ወዝላ ያኒ ከምዚ ምሻሎ ክትዋረድ እንኮለኻ፣ መዝሉል ማለት ትሕት ክትብል ክትዋረድ ከም ድኾነ። ሶ ሓንቲ ምእዛዝ ኢና ኣለና፣ ኣጣዓ ወዝላ ኢልዋ ኣሎ። ሶ እቲ ትርጓመ እዚ ኣምፂኦሞ ዘለዉ ሓደ ካብቲ ናይ ኢስላም ዝብል ዘሎ ወይ ከዓ ኢስላም ተባሂሉ ዘሎስ ጣዓ ኢልና ኣሎ። إن الطاعة التي هي الطاعة عنده الطاعة له والإقرار بالألسن والقلوب له بالعبودية والذلة ኢልና ኣሎ። ኦኬ፣ ሶ እስላም ማለት ክትእዘዝ፣ እሺ፣ ብመልሓስካ ይኹን ብልብኻ፣ ወልዕቡድያ ባርያ ክትኸውን ንኣላህ፣ ያኒ ወኢንቅያደሁ ለሁ ብጣዓ ፊማ ኣመረ ወነሃ፣ በቲ እሱ ዝኣዘዞን ዝኸልከሎን ብኡ ክትኽልከልን ክትእዘዝ፣ ናቱ መመራሕታ ክትጥቀም ብለና ኣሎ። እሺ፣ ሕጂ እዚኣ ዴፊኒሽን እዚኣ ሒዝኩማ ኣለኹም ኣሕዋት። ዴፊኒሽን ትርጓሜኣ ወይ ከዓ እቲ ናታ መግለፂ ናይ እስላም እንታይ ኢልና ኣለና? ባርያ ኢልና። ጣዓ ክትምእዘዞ እንከለኻ ኢልና ኣሎ። እሺ፣ ሕጂ በዚኣ ዴፊኒሽን እዚኣ ክንኸይድ እንከለና ሲ ኣብርሃም እንታይ ነይሩ ክንብል ንኽእል? ኣስላማይ ነይሩ ምእዙዝ ነይሩ እንተኮይኑ ግን ንመን ከዓ ዝብል ሕቶ ክስዕብ እዩ። እወ፣ ግን በዚኣ ዴፊኒሽን እዚኣ ክንኸይድ ከለና፣ በዚኣ ሕጂ እዚኣ ዲፋይን እዚኣ ገይርዋ ደሎ ሲ፣ እስልምና ከምዚኣ ጥራይ እንተኮይና ሲ፣ ምእዙዝ ጥራይ እንተኮይና ሲ፣ እስላማይ። ብራቮ። እስላማይ ነይሩ ክንብሎ ንኽእል ኢና። እወ፣ በዚኣ ዴፊኒሽን እዚኣ፣ እዚኣ ጥራይ ዳሞ ዴፊኒሽን ናይ እስላም ከዓ ክንርኢ ኢና ሕጂ። እዚኣ እታ ኢንተረስቲንግ ትኸውን ደላ። ንሳቶም ንመጠበሪ ኢሎም እዚኣ ዴፊኒሽን እዚኣ ጥቀሙላ፣ which is ጣዓ፣ ንኣላህ ምእዛዝ፣ ንዑ ጥራይ ምምላኽ፣ በቲ እሱ ዝኣዘዘካን በቲ ንሱ ዝኸልከለካን ክትምራሕ እንከለኻን። እሺ፣ እሳ ጥራይ ዳ ትርጉም። ሕጂ ካልኣይቲ ክንኸይድ ኢና፣ which is ኣብ ሱረት ኣልሑጁራት፣ ሱረት ኣልሑጁራት፣ እሳ ኸ እንታይ ትኸውን ደላ? ምዕራፍ 49 ፍቕዲ 19። ሕጂ እቲኣ ዴፊኒሽን ሓዝዋ፣ ኣብ ርእስኹም ቀምጥዋ። እቲኣ ኢሎ እቲኣ እዚኣ ክንሪኣ ዝፀናሕና። Then ኣብ ፍቕዲ 13 ክንኸይድ እንከለና፣ 13 ክትጀምር? 14፣ ሶሪ፣ ምዕራፍ 49 ፍቕዲ 14። ኣነ ብዓረብ ክብላ፣ ንስኻ ብትግርኛ ትብላ፣ ሙሴላ ሓወይ። ትግርኛ ሒዘ ኣለኹ፣ ቀፅሊ። እሺ፣ ኣብዚኣ ኣብ ቁርኣን ምዕራፍ 49 ፍቕዲ 14፣ قالت الأعراب آمنا። ኦኬ። قل لم تؤمنوا ولكن قولوا أسلمنا ولم يدخل الإيمان في قلوبكم وإن تطيعوا الله ورسوله لا يتلوكم من أعمالكم شيئا إن الله غفور رحيم። ተርጉማ ኢኻ እዚኣ ብትግርኛ። ብትግርኛ ከመይ ሰፊራ ኣላ መሲልክ እዚኣ? እቲ ኣስለምና ዝብል ተማረኽና ብዝብል ቃል ናይ ትግርኛ ተተርጒሙ ኣሎ። ሕጂ ከንብበልኩም እየ። እቶም በደዊን ኣብ ሓፁር ኣዕራብ ኣሚንና ኣለና ኢሎም፣ ኣሚንና ኢና ኢሎም። ሽዑ ኣላህ እንታይ ይብሎም? ተማሪኽኩም እምበር፣ ማለት ኣስሊምኩም እምበር ገና ኣይኣመንኩምን። እምነት ገና ኣብ ልብኹም ኣይኣተወን በሎም። ንኣላህን ንልኡኹን እንተ ተኣዚዝኩም ካብ ኩሉ ግብርኹም ኣይክውግዘኩምን እዩ። ብርግጽ ኣላህ ሓዳግን መሓርን እዩ ብምባል እቲ ዝተረፎም ነገር ከዓ የስዕበሎም። ቀጽሊ። ኦኬ። ሕጂ ኣብዚ እቲኦም ኣዕራብ ንሕና ኣሚንና ኢና ኢሎም። መሓመድ ከ እንታይ ኢልዎም? እምበርሲ ኣይኣመንኩምን ንስኹም፣ እንታይ ደኣ ኣስሊምኩም ኢኹም ይብሎም ኣሎ። لم تؤمنوا ولكن قولوا أسلمنا። ኣሚንና ኢልኩምሲ ትዛረቡ፣ ኣስሊምና ኢና ኢልኩም ተዛረቡ። እዚኦም ሰብ እዚኦም ሕጂ ብቲ እምነት ትሳቶም ዝተረድኦም፣ መሓመድ ሰቢኹሎም፣ ሸሃዳ ወሲዶም፣ እንታይ ደኣ መፂኡ መሓመድ ብሎም ኣሎ፣ ኖ ኖ፣ እስኹምሲ ኣይኣመንኩምን፣ እምነት ዝበሃልሲ ኣተወኩምን ኣሎ፣ ኣመንቲ ይኮንኩምን፣ እንታይ ደኣ ኣስሊምኩም ኢኹም። So በቲኣ ዴፊኒሽን ሓዙ ኣሕዋት፣ እቲኣ ዴፊኒሽን which is ኣስላም ንኣላህ ምእዛዝ እንተኮይና፣ ኣብዚ ድማ ሙሓመድ ነዚኦም ኣዕራብ ክዛረቦም ከሎ፣ ኖ፣ እስኹምሲ ኣይኣመንኩምን፣ ኣመንቲ ኣይኮንኩምን፣ እንታይ ደኣ እምበር ኣስሊምኩም ኢኹም ክብሎም እንከሎ፣ እቲ ዴፊኒሽን ናይ እስላም ይቀያየር ኣሎ። ትሕዙኒ ኣለኹም? ማለት ያ ኣስሊምኩም ማለት ሲ ኢዶም ሂቦም ወይም ደሞ ንሓደ ገዚፍ ኣካል ተገዛእቲ ኮይኖም ደልዮም ዘይኮነስ ተገዛእቲ ኢኹም እዩ ዝብሎም ዘሎ። ከምኣ ደይኮነት፣ እቲኣ ዴፊኒሽን ንኣላህ ምእዛዝ እንተ እምነት ጣዓ ተገዚእኻ ኣለኻ፣ ብኡ ንሱ ዝበለካን ብኩሉ ትኽልከልን ትእመንን፣ ትክልከል ወይ ከዓ ብናቱ መሰረት ትኸይድ እንተለኻ ሲ ኣስላም ኢኻ ብለካ ኣሎ። ኣብዚ ግን ንሕና ኣሚንና ኢና ኣብሉ ኣለዉ። እምነት ኣለና ባኻ፣ ኣሚንናካ ኢና፣ ሙስሊሚን ኢና እንዳበሉ፣ ኖ፣ እስኹም ሲ ኣመንትስ ኣይኮንኩምን ግን ሲ ኣስሊምና ኢና በሉ። ሕጂ ኣብዚ ተፍሲር ክፍስርዎ እንከለዉ እንታይ ኢሎም ፈሲሮሞ? قال بعض إن أمر النبي صلى الله عليه وسلم لأن القوم كانوا صدقوا بألسنتهم ولم يصدقوا قولهم بفعلهم، فقيل لهم قولوا أسلمنا لأن الإسلام قول والإيمان قول وعمل. ሕጂ ብዚ እቲ እስልምናን እቲ እምነትን ፈላልዮሞ ረኣዩ። ስለምንታይ በዚኣ ዴፊኒሽን እዚኣ ኸድና ኣመንቲ ኢና እንዳበሉ ከለዉ ኣስላም قالت الأعراب آمنا قل لم تؤمنوا ولكن قولوا أسلمنا። እቲ እምነትን እቲ እስልምናን ኣፈላልይዎ ኣለዉ። ኣብዚ ታሕቲ ተፍሲር ጠበሪ እንታይ ይብለካ? ካብ ምቕታልን ከይትቕተሉን ከይትዝረፉን ኢልኩም ኢኹም እምበር ኣይኣመንኩምን። ስለዚ እቲ ዝርፋ ወይ ካብ ምቕታል ፈሪሆም እምበር ሓቂ ኣመንቲ ሓቂ ሙስሊምን ኣይኮንኩምን፣ ሓቂ ኣመንትስ ኣይኮንኩምን ኢሉ ይገልጸሎም ኣሎ። ደረጃኦም ታሕቲ ኮይኑ ማለት እዩ። ካብቶም ዝኣመኑ፣ እቶም ዝኣመኑ እንታይ ይገብሩ ነይሮም? ረሱል መሓመድ ኣብ ዝኣዘዞም እንዳወፈሩ ይቃተሉ ነይሮም፣ ይዋግኡሉ ነይሮም። እዞም ሰባት እዚኦም ግን ንኸይቅተሉን ንኸይዝረፉን እዮም ኣስሊምና ኢሎም። ስለዚ እንታይ እያ ትኸውን ዘላ እዚኣ? ኢድካ ምሃብ፣ እታ ትርጉማ ናይታ ኣስለምና ኣብዚኣ ዘላ ማለት እዩ። ኢድካ ምሃብ ወይ ከዓ ምምራኽ ትኸውን ኣላ ማለት ንህይወትካ ከተድሕን። ስለዚ እዩ ፈላልይዎን ዘሎ እቲ ጥቕሲ፣ እቲ ቁርኣን ባዕሉ። ኣብ ዴፊኒሽን ግን ክሳብ ሕጂ ሊዱ ሓፍተይ ኣስተብሂለልካ ኣነ እንታይ ክትብል ፈቲንክ ነርኪ? ናብ ትርጉም ኣይኣተወትን ክሳብ ሕጂ። ትርጉም ኢስላም ኣይኣተወትን ዘላ። ብዴፊኒሽን እያ ትሪኦ ዘላ። በቲ ትሕዝቶ ናይቲ መግለፂ ሂቦሞ ዘለዉ ብዴፊኒሽን እያ ትሪኦ ዘላ። ቀፅሊ። ብራቮ። ቀፅላ ሃሳ። ፅቡቅ ሓሳብ ኣላ። ቀፅላ ምልኣያ ሽወያ እንተለካ ሓሳብ። ሓራይ። ሕጂ እቲ እንታይ ዝኸውን ዘሎ? ዝኣመኑ ንረሱል ክስዕብዎ ኣለዎም። ኣብ ዝኣዘዞም፣ ኣብ ዝኣተዎም ክኣትዉ ኣለዎም። እቶም በደዊን ሓደ መጀመርታ ተሰቢኹሎም፣ እስልምና ተሰቢኹሎም ኣይተቐበሉን። ብሓይሊ ምስ መፅዎም ኣሚኖም። ሽዑ መልሾም ከዓ ጅዝያ ከኽፍልዎም፣ ክዝርፍዎም ገለመለ ምስ ቀፀሉ፣ ልቦም ስለ ዝፈልጥዎም፣ ብልቦም ከም ዘይኣመንዎ ንመሓመድ ስለ ዝፈልጥዎም እቶም ወታደራት፣ ኣሚንና ኢና ኢሎም። ንሕናስ ኣሚንና ኢና፣ ንምንታይ ሕጂ ኸ ትቕፅልዎ ኣለኹም እዚ ግፍዕኹም ኣባና ዝብል ምጉርምራም ኣቕሪቦም። ኣሚንና እንዲና ኢሎም። ኖ፣ ኖ፣ እምነት ደኣ እሳ ኣይኮነትን። ኣስሊምና ደኣ በሉ። ምኽንያቱ እምነት ኣብ ልብኹም ኣይኣተወትን። ስለዚ እምነት ኣብ ልብኹም ክሳዕ ዘይሃለወ ኣብ ዝኾነ ግዜ ሻሕ ክብሉ እዮም ማለት እዩ፣ ተበሊፆም ወይ ንህይወቶም ኣድሒኖም። ስለዚ እንታይ ክገብሩሎም? ክኣምኑሎም። እንታይ ክኣምኑ? እታ ጥቕሲ ባዕላ ትነግረና እያ። ኣብ መሓመድ ክኣምኑ ኣለዎም። ኣብ ኣላህን ኣብ ልኡኹን እንተ ተኣዚዝኩም። ምእዛዝ እያ ሕጂ ተሪፋ ዘላ። እንታይ እያ እታ ምእዛዝ? መሓመድ ኣብ ደወፈረካ ክትወፍር ኣለካ። ንቁረይዛ ንቕተሎም እንተኢልካ ሴፍካ መሊሕካ ትወፍር። ንኽስቶ ንዘርፎም እንተኢልካ ሴፍካ መሊሕካ ትወፍር። እዚኣ እታ ዝተረፈቶም ኣመንቲ ዘይተብሎም ዝነበረት። በዚኣ መምዘኒት ናብቶም ናይ ብሉይ ኪዳን ኮነ ሓድሽ ኪዳን ነቢያት እንተ ደኣ ወፊርና፣ እንተ ደኣ ተመሊስና ርኢና፣ እዚ ዓይነት ወታደራዊ ትእዛዛት ዝሃበ ንተኸተልቱ ነቢ ነይሩ ዶ? እያ ክትከይድ። ኣይነበረን ሓደ እኳ። እሞ ኸዓ ንህዝቢ እስራኤል እንተርኢና ህዝብን መንግስትን እዮም። ህዝብን መንግስትን፣ ቤተ ክህነት ኣሎ፣ ቤተ መንግስቲ ኣሎ፣ ህዝቢ ኸዓ ኣሎ። ነናቱ ስራሕ እዩ ዘለዎ። ነቢ ወታደራት ኣይመርሕን እዩ በምንም ተኣምር። ስለዚ ኩሎም ነቢያት ካብ ወታደራዊ መሪሕነት ኮነ ሓይሊ ነፃ እዮም። ትእዛዝ ካብ ኣምላኽ ኣምፂኦም ዘይወገናዊ ቁኑዕ መልእኽቶም ፈንዮም ዋላ ንህይወቶም ኣብ ሪስክ የእትዉ ነይሮም። መሓመድ ባዕሉ መላሒ ሴፍ፣ ባዕሉ ኣዛዚ ሰራዊት፣ ባዕሉ ዘራፊ ነይሩ ማለት እዩ። ቀፅል ያ ኡስታዛ። ብራቮ። ሕጂ ኣብዚኣ ካልኣይቲ ፖይንት መጀመርታ እታ ዴፊኒሽን ዘረኣየኹኹም ነዚኣ ዓላማ እታ ዴፊኒሽን ምእዛዝ ትብል መግለፂ እንተሂቡሎ ነቲ እስልምና ዝብል ምእዛዝ ንሓደ ኣላህ ክትእዘዞ እንከለኻን ኣብዚ ክንርኢ ከለና ከዓ ነቲ እስልምናን እምነትን ፍልልይ ከም ዝገበረሉ ኣብዚኣ ሱረት ኣልሓጅራት 14 ዘላ እቶም ኣዕራብ ኣሚንና በል ምስ በልዎስ፣ ኣሚንና ምስ በልዎስ ኣይኣመንኩምን ግንሲ ኣስሊምኩም ኢኹም። ኣብቲ ከምቲ ዝበልኩኹም ከማን ኣብቲ ተፍሲር ኣጠበሪ ክትርጉሞ እንከሎ እንታይ ይብል? እቲኦም ኣዕራብ ንማሕበረሰብ ሙስሊም ተፀንቢሮም እኮ እንተነበሩ እምነት ግና ኣብ ልቦም ኣይነበረን። እሺ፣ ከምኡ ድማ ኣብ ሓዲስ፣ ሓዲስ ሰሒሕ፣ ጀብሪል መጺኡ ንሙሓመድ ብመልክዕ ናይ ሓደ ሰብኣይ ጻዕዳ ክዳን ተኸዲኑ ምስ መጾ እንታይ ኢሉ ሓቲትዎ? እስልምና እንታይ ማለት እዩ ኢሉ ሓቲትዎ። ሙሓመድ እንታይ ኢሉ? ሓዚኹም እስልምና እንታይ ማለት እዩ? ሰርች ግበረለይ ኢኻ ስጋብኡ እቲኣ ሓዲስ ቁጽራ ረሲዐያ ኣለኹ። When the angel Jibril came to Muhammad and asked him about Islam ኢልካ ጸሓፍ። እቲኣ ቁጽሪ ክንህቦም ምእንቲ። እሺ፣ ገብርኤል መጺኡ ንሙሓመድ ምስ ሓተቶ ብመልክዕ ናይ ሓደ ሰብኣይ መጺኡ እስልምና እንታይ ማለት እዩ ኢልዎ። ሙሓመድ እንታይ ኢሉ መሊስሉ? እቲ መልሲ ድማ ምስክርነት፣ ሸሃደተን ላ ኢላሃ ኢላላህ ወሙሓመድ ረሱሉላህ፣ ጸሎት፣ ዘካት፣ ጾም ረመዳንን ሓጅን ኢልዎ። ሒዝኩም ኣለኹም። ትርጉም ናይ እስልምና፣ እስልምና እንታይ ማለት እዩ ምስ በሎ ገብርኤል ንሙሓመድ፣ ሙሓመድ ድማ እዚአን ሓሙሽተ ነገራት፣ ሓጅ፣ ረመዳን፣ ዘካት፣ ጸሎትን ምስክርነት። እሺ፣ ብድሕሪኡ እንታይ ኢሉ ሓቲትዎ ጀብሪል? እምነት ከ እንታይ ማለት እዩ ኢሉ መሊስሉ፣ ሓቲትዎ። መሓመድ ከ እንታይ ኢሉ መሊስሉ? ንሓደ ኣላህ ምግዛእ፣ ንመላእኽቱ ብምእማን፣ ብመጻሕፍትን ምእማንን፣ በቲ ነቢያት ምእማንን፣ በታ መወዳእታ ፍርዲ ምእማንን፣ ብቀደር ድማ ምእማን። ቀደር ማለት ጽሑፍቶ ማለት እዩ ዝኸውን ዘሎ። ስለዚ ኣብዚኣ ሓዲስ ክንምልከት እንከለና እንታይ ንርኢ? እስልምናን እምነትን ዝተፈላለየ መልክዕ ከም ዘለዎ ሓደ በሉለይ። ካብዚ ተበጊስና ሓንቲ ሕቶ ከቕምጥ እየ፣ ኣካዳሚያዊት ዝኾነት ሕቶ፣ መልሲ ተድልያ ሕቶ። እንተ እስልምና ኣብዛ ሓዲስ እዚኣ ዝገልጾ ዘሎ ስርዓት እንተኾይኑ፣ እዞም ስርዓታት ድማ ረመዳንን ሓጅን ዘካትን፣ እሺ፣ ቅድሚ ሙሓመድ ኣብ ዘመን ኣብርሃም ይኹን፣ ኣብ ዘመን ኣዳም ይኹን፣ ኣብ ዘመን ሙሴ ይኹን ወይ ኖህ ከመይ ይርእይዎ ነይሮም? ካልኣይ ሕቶ፣ በዚኣ ትርጉም እዚኣ ክንርኢ እንከለና፣ እምነትን እስልምናን ትርጉም እያ። ኣዳም ሒዝካ ስጋብ ዒሳ ዘለዉ ኣመንቲ ድዮም ነይሮም ሙስሊሚን? እዚኣ ሊዱን ሙሴላን ሓቲተኩም ነይረ ቅድሚያ፣ ንስኹምኩ እዚኣ ኸ መልስዋ ሕጂ። እንታይ ምበልኩም? በዚአን ክልተ መግለጺ ናይ እስልምና፣ መግለጺ ናይ እምነትን፣ ካብ ኣዳም ሒዝና ስጋብ ዒሳ ብመሰረት ቁርኣን፣ ብመሰረት እስልምና ሙስሊሚን ድዮም ነይሮም ወይ ኣመንቲ እዮም ነይሮም? ሊዱ መልስ እሞ ኣነ ከዓ ክመልስ እየ ብድሕሪ እታ ሓዲስ። ኦኬ፣ በታ ናይ መጀመርያ ሓሳብ ዝነገርክና ተኾንኪ ኣስላም እዮም ክንብሎም ንኽእል ኢና። በቲ ሕጂ ካልኣይ ዝሃብክና ሓሳብ ዝመፀ ግን ኣስላም ክኾኑ ይክእሉን እዮም። ብራቮ። ምክንያቱ ክልተ ሓሳባት እዩ ዘሎ። እምነትና እስትስላም ብዝተፈላለዩ ገይሩ ምፅዎም ስለ ዘሎ፣ እሶም ድማ ኣመንቲ እምበር ዝተስለሙ ሓሎም ኣይነበሩን እዮም። ስለዚ እስላም ክኾኑ ይክእሉን። Good job ሙሴላ። ኣነ ድማ እወ፣ ኩሎም ኣስላም ኣይነበሩን። ኢስላም ማለት በቃ ኣለዎ፣ ፎርሙላ ኣለዎ። ኣስላማይ ንክትበሃል ወይ ኣስላማይ ንክትከውን በቃ ኣለዎ፣ እዝን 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 ነጥብታት ኣለዎ፣ ስሩዕ ነጥብታት። ንኣብነት እዛ ደምፀትና ጥቕሲ መወዳእታ ማለት እዩ። ከምኡ ዝበለ ዋላ ተገራጫዊ ይኹን ዳ እምበር፣ ዋላ ተን ትገራጨዋ ኮፍ ኮፍ ተቢልናዮም ብየማንን ፀጋም ንዕኡ ዝመስል ኣካይዳ ኣይነበሮም እንቶም ነቢያት ናይ ብምሉኦም። ብመሰረቱ ጅምር ከተብል ከላ እያ ትወድቕ። ኣዳም ነቢ እንተ ደኣ ነይሩ፣ ኣዳም ንመን እዩ ነቢ ክኸውን? ቀዳማይ ሰብ፣ ቀዳማይ ዝተፈጠረ ሰብ ኣዳም ሲ ንመን እዩ ነቢ ክኸውን? ኣይከውንኒ፣ ነቢ ክኸውን ኣይክእልኒ። ንመን እዩ ክመርሕ? ኣዳም ኣቦ እዩ ነይሩ፣ ኣቦ ናይቶም ደቁ፣ ሰብኣይ ናይ ሰበይቱ። ተወዲኣ። ድሕሪኡ ነቢያት ዝበሃል ዝጀመረ እኳ ደኣ ኣብ ኖህ ኢና ንረኽቦ። ቅድሚኡ ዝነበረ ዋላ ሄኖክ ከም ነቢ ዋላ ክጥቀስ እንተተኻእለ፣ ግን ሓደ ጻድቕ ሰብ፣ ነቢ ዘይኮነ ጻድቕ ሰብ እውን ምስ ኣምላኽ ፍሉይ ርክብ ዘለዎ ክህሉ ይኽእል እዩ። ሕጂ ኣብኡ ኣብቲ ዝቕጸለ ህዝቢ ምስ በዝሑ እዩ ነቢይነት ተጀሚሩ። ህዝቢ ኣዝዮም ምስ በዝሑ፣ ሽዑ ካብ ኣምላኽ ምስ ረሓቑ፣ ዘረባ ኣምላኽ ሰሚዑ ናብ ኣምላኽ ፍሉይ ቅርበት ዘለዎ እንታይ ይገብር? ንሰብ ይነግር፣ ነቶም ሰባት ማለት እዩ። ኣብ ኣዳም እዮም ዝወድቁ። እዚኣ ክሌም ክገብሩ ከለዉ፣ እዛ ኣዳም ነቢ ነይሩ፣ ኩሎም ነቢያት ከዓኒ ኣስላም ነይሮም ክብሉ ከለዉ፣ ኣብኣ እዮም ዝወድቁ። እታ መጀመርታ ሓንቲ ስቴፕ ከይከዱ። ቀጽሊ ኡስታዛ። ያ፣ ሕጂ ኣብዚአን ክንርእየን ዝጸናሕና፣ እቲ መጀመርታ እቲ ዴፊኒሽን ናይ እስላም ርኢናዮ፣ ምእዛዝ ኢሉ ኣሎ፣ ንሓደ ኣላህ ምግዛእ፣ ድማ ኣብ ሱረት ኣልሑጁራት ከድና ክንርኢ እንከለና ሙሓመድ ድማ ኣሚንኩም ኢኹም ኣይትበሉ፣ እንታይ ደኣ ኣስሊምኩም ኢልዎም። ሕራይ ነቲኣ ተፍሲር ክንሪኣ እንከለና ዘስለሙ ድማ ከዓ ካብ ግዝኣትን ካብ ገዝው ፈሪሆም ካብ ኣንስቶም ከይቅተላ ከይስረቃ ፈሪሆም ኣሚንና ከም ዝበሉ እቲ እምነት ኣብ ውሽጢ ልቦም ከም ዘይኣተወ። ኣብቲኣ ሓዲስ ሰሒሕ ድማ ጀብሪል ንሙሓመድ ምስ መጽኦ ደፊኒሽን ናይ እስላም እስልምና እንታይ ምዃኑ ክገልጽ እንከሎ ሙሓመድ ብምስክርነት ሓጅ፣ ዘካት፣ ሶም ከም ዝኾነ ኢሉ ሓሙሽተ መግለጺ ሂቡ። ድሕሪኡ ድማ እምነት ክገልጽ እንከሎ ከዓ ናይ መግለጺ ናይ ኢማን ወይ ከዓ እቲ እምነት ዝብል ክልተ ደፊኒሽን ሂቡ። ስለዚ በዚኣ መሰረት እዚኣ ድማ እዚኣ ካልእ በዚኣ ሓዲስ እዚኣ መሰረት እቲኦም ነቢያት ኢማን እዩ እምበር ነይርዎም ሙእሚኒን ኣመንቲ እምበር እንታይ ኣስላም ክበሃሉ ይክእሉን እዮም። ስለምንታይ? ዘካት ገይሮም ዶ? ኖህ ዶ ዘካት ክኸፍል ነይሩ እዩ? ንመን እዩ ኸ ዝኸፍል ነይሩ? ኖህ ዶ ሓጅ መካ ከይዱ እዩ? ሙሳ ዶ ሓጅ ገይሩ እዩ? ኣይገበረን። ዒሳ ዶ ሓጅ ገይሩ እዩ? ኔቨር። ኣቡና ኣብርሃም ምስ ደቁ ሓጅ ዶ ገይሮም እዮም? ኣይገበሩን። ጸላም እምኒ ሰዓሙን ዋላ ኣብተን ሳፍዋን ማርዋን ኣይዞሩን ኣይበጽሑን ከማን እቲ ቦታ ዛቱ። ስለዚ ሙስሊሚን ክንብሎም ንኽእል ዶ? እሞ እዞም ኣሕዋትና ሙስሊሚን ስለምንታይ እዮም ነዞም ነቢያት ዘይናቶም ክብዎም ድሓስቡ ዘለዉ? በቃ ብሓሶት ክሌም ይገብሩ ኣለዉ። ኤግዛክትሊ። እዚ ታሪኻዊ ይኹን መጽሓፍ ቅዱስ ይኹን እቲ ኣቐዲሙ ቅድሚ ቁርኣን ዝነበረ ከረጋግጹሉ ዘይክእሉ ክሌም እዮም ዝዛረቡ ዘለዉ። እንተ እዚኦም ሰባት እዚኦም ሓጅ ገይሮም ኢኹም ትብሉ ኣለኹም፣ ዘካት ገይሮም እዮም፣ ሶም ረመዳን ገይሮም እዮም። ደሊል ሃቡና። ሃቱ ደሊለኩም። ሓደ ሰብ እዲዓ ክሌም ክትገብር እንከለኻ ክንዲ ዝዓቢ ዝኾነ ክሌም፣ እዚ ክሌም እዚ ድማ ኣብ መጽሓፍካ ስለ ዘሎ ጥራይ ዘይኮነሲ ታሪኻዊ መስረጃ ከተምጽእ ኣለካ። ቀሊል ነገር ኣይኮነን። ስለዚ ታሪኻዊ መስረጃ ከድልየካ እዩ። ኣብ መጽሓፍ ቅዱስ ድማ ክትምርኮስ የድልየካ እዩ። ኣብዚአን ክልተ ነገር ጭብጢ እንተዘይብልካ እቲ ተምጽኦ ዘለኻ ሓሳብ ውዱቕ ከም ዝኾነ መሰረት ከም ዘይብሉ ድዛረብ። ስለምንታይ ኣነ መጽኤ ኣብ ገለ ቦታ ኣነ ዘይከትኩስ እስኺ ኸድኪ ነርኪ ክትለኒ ትኽእል ኢኻ ሙሴላ። ጭብጥኻ እንታይ እዩ? ኣነ ጭብጢ ክህልወኒ ይኽእል። ቢ ኣብቲ ኣብ ፓስፖርተይሲ ኣብ ዝገሽኩለን ሃገራት ሲ ቪዛ ክትህልዋ ትኽእል። ኣነ ጭብጢ ኣለኒ። እስኻ ግን መጺኻ ዊንታ ኣብ ከምዚ ከምዚ ቦታ ነይራ ክትብለኒ ሲ ብምንታይ መሰረት ኢኻ? ኣካሊ ብመሰረቱ ቁርኣን ባዕሉ ይሃርሞም እዩ ነዞም ኣስላም እዚኦም። እንታይ ዝብል እዛ ዝጠቐስክያ ፍርቃ ዝበልክያ እታ ፍርቃ ክምልኣልኪ እየ። ፈኢን ኩንቱም ሳዲቂን እንታይ ግበሩ? ፈእቱ ቡርሃነኩም። እዚ እንታይ ማለት እዩ? እንተ ደኣ ሓቀኛታት ኮንኩም ሲ እስከ መርትዖኹም ኣቕርቡ እያ ትብል እታ ቁርኣን። ስለዚ እስከ መርትዖኹም ኣቕርቡ። እንድሕር ነቢያት ኣስላም ነይሮም ኩሎም ነቢያት ናይ ብሉይ ኪዳን ነቢያት እቶም ደቂ እስራኤል ነቢያት ኣስላም ተነይሮም እስኪ ብርሃንኩም ኣቕርቡ። መረጋገጺኹም። ንኣብነት ዒሳ ሲ ከምዚ ኢሉ ፍግም ኢሉ ሰግድ ነይሩ ኢልኩምና ሓደ ግዜ። ከምኡ ብዙሓት ኣስላም ከምኡ ኢሎም ክሌም ይገብሩ። ኦኬ፣ ፍግም ኢሉ ሰግድ ነይሩ ማለት ናብ ኣላህ ኣይኮነን፣ ናብ ኣቦ እዩ። ኣላህ ኣቦ ድዩ? ኣይኮነን። ሓሙሽተ ግዜ ድዩ ዝሰግድ ነይሩ? ኣይኮነን። ናብ መካ ገጹ ድዩ ዝሰግድ ነይሩ? ኣይኮነን። ኩሉ ኣይኮነን። ፍግም ኢሉ ስለ ዝሰገደ ጥራሕ ኣስላማይ ክትብሎ ትኽእል? ቡድሂስት፣ ሂንዱይስት፣ ካልእ በልዎም፣ ጣዖታውያን በልዎም፣ ዋላ ንሸይጣን ዘምልኹ ፍግም ኢሎም ይሰግዱ እዮም። ፍግም ኢልካ ምስጋድ ናይ ምግዛእ ምልክት እዩ። የሱስ ክርስቶስ ከዓ ኣብዚ ምድሪ ብኩሉ ፈጺመ ኣኽበርኩኻ፣ ሕጂ ድማ በቲ ኣባኻ ዝነበረኒ ዓለም ከይተፈጠረት ከላ ክብሪ ኣኽብረኒ ኢሉ ምስ ኣቦኡ እንድሕር ደኣ ከምኡ ገብር ኣሎ። ኣላህ ድዩ እሱ? ኣላህ ኢልኩም፣ ኣላሁ ሰመድ፣ ለም የሊድ ወለም የውለድ ወለም የኩን ላሁ ኩፉወን ኣሓድ። በዚኣ ጥራሕ እዚ ንኣላህ ካብቲ የሱስ ዘምልኾ ዝነበረ ክትፈልይዎ ግባኣኩም እዩ። ግን ኣይትሰምዑን ኢኹም። እንታይ ጸገምኩም ክርዳኣና ኣይከኣለን። ኣላህ ኣይወልድ ኣይውለድ፣ ሰመድ እዩ። ሰመድ ማለት ብኣራማይክ፣ ብናይ ሲርያን ቋንቋ ሰመድ ሓደ ውሽጡ ሕቱም ዝኾነ ዓባስ ነገር፣ ብጭቃ ዝተሰርሐ ዝኾነ ምስሊ እዩ ሰመድ። ካብቲ ምስ ኣስናም ዝብል ስም እውን ዝተኣሳሰር እዩ፣ ምስኡ እዩ። ኣስናም ማለት ጣዖታት እንድዮም፣ ግን ብጭቃ ዝተሰርሑ እዮም ኩሎም። ሰሙድ ዝበሃል ፍሉጥ ጣዖት ከዓ ነይርዎም እቶም ቤተሰብ መሓመድ። ንሰሙድ ከዓኒ ክሳብ ኣብ ተፋሲር ናይ በዓል ኢብን ከቲር ትረኽብዎ ኢኹም ማለት እዩ። እዚ ኣምልኾ እዚስ ናበይ ኢኹም ክትሓብእዎ ደሊኹም? እንታይ ዘተኣሳስር ኣለዎ ምስቶም ኣዝዮም ድሕረምዎ እስራኤላውያን ነቢያት? ነዚ ናይ መሓመድ ኣምልኾ ኣዝዮም ኣዝዮም ዝጽየፍዎን ድሕረምዎን ነቢያት እስራኤላውያን ሲ ብኸመይ ኢኹም ከተራኽብዎ ደሊኹም? ጃስት ከመይ ገይሩ ሰጊዱ ብኸምኡ ጥራሕ ክኸውን ይኽእል? ቀጽሊ ኡስታዛ። ሕጂ ድማ ኣብ ሳልሳይ ነጥቢ ክንኣትወሉ ዝደለኹ፣ እዚ ሳልሳይ ነጥብና እንታይ ይኸውን? ብዛዕባ ኣብርሃም ካዕባ ምስ ወዱ እስማዒል ከም ዝነደቓ ወይ ከዓ ቢናእ ከም ዝገበረልና ቁርኣን ይጠቕሰና እዩ። ኣብ ሱረት ኣልበቀራ ካብ ኣያ 127 ሒዝና፣ ሱረት ኣልበቀራ ካብ 127 ሒዝና ስጋብ 129 እንታይ የብለና ኣሎ ብዚ? وإذ يرفع إبراهيم القواعد من البيت وإسماعيل ربنا تقبل منا إنك أنت السميع العليم። ትግርኛ ትርጉመልና ሙሴላ ሓወይ። ያ፣ ክልተ ካብ 127 ክንሕዝ ጅምር ኢና። ኢብራሂም ምስ እስማዔል ኮይኑ ንመሰረት ናይታ ቤት ከልዕሎ እንከሎ፣ ክስርቶ ማለት እዩ። ጎይታና ካባና ተቐበል፣ ንስኻ ሰማዕን ፈላጥን ኢኻ በለ። በሉ፣ ናይ ቃል እዩ ዘሎ፣ በሉ። ሕጂ መሰረት ከልዕሉ ከለዉ ክብል እንከሎ እቲ ቤዝ ናይ ካዕባ እዮም ዝዛረቡ ዘለዉ። ኣብዚ እዚኣ ሙረባዕ ትርእይዋ ዘለኹም፣ ስኩዌር ዝኾነት ፎርም ዘለዋ ሙስሊሚን ኣሕዋትና ከይዶም ሓጅ ዝገብሩላ ሲ በዚኣ መሰረት እዚኣ ብቁርኣን በዚኣ መሰረት እዚኣ እዮም ተጠቒሞም እንታይ ይብሉኻ? ኣብርሃምን እስማዒል ንወዱን ንሳቶም እዮም እቲ መሰረት ክነድቅዋ ጀሚሮም። እንታይ ዓይነት እያ ክንሓስቦ ከለና፣ ከምዚ ጠጠው ኢሎም፣ ኣቦይ ንዓ ተቐበል፣ እዚኣ ጡብ እዚኣ እስኻ ተቐበል፣ የላ ይስርቱ ይሰርሑ። እዚ ሕጂ ክንቀጽላ ኢና እሞ ሕቶታት ከነቕርብ ኢና። ድሕሪኡ ኣብ 128 እንታይ ይብል ኣሎ? ረበና ወእጅዓልና ሙስሊሚነ ለከ ወምን ዙርየቲና ኡማ ሙስሊማ ለከ ወኣሪና መናሲኪና ወቱብ ዓለይና ኢነከ ኣንተ ተዋቡ ራሒም ይብል ኣሎ። ጎይታና ንዓኻ ዘስለሙ ግበረና፣ ንወለዶና እውን ንዓኻ ዘስለሙ ህዝቢ ግበሮም። ስርዓታትና ኣርእየና፣ ንስሓና እውን ተቐበል፣ ተቐባሊ ንስሓን መሓርን ኢኻ ንስኻ። ስለዚ ጎይታና ንዓኻ ዘስለምና ግበረና ይብሉ ኣለዉ። ንወለዶና እውን ንዓኻ ዘስለሙ ህዝቢ ግበሮም። ሕጂ እዚ ነቲ ካዕባ ቢልድ እንዳገበሩ እዮም ከምኡ ዝብሉ። ድሓር ካብዚኣ 129 ጸሎት ገይሮም፣ ረበና ወእብዓት ፊና ረሱለን ምንሁም የትሉ ዓለይሁም ኣያቲከ ወዩዓልሙሁም ልኪታበ ወልሕክማ ወዩዘኪሁም ኢነከ ኣንተ ልዓዚዙ ልሓኪም ይብሎም ኣሎ። ብዚ 28 ዲኺ ዘለኺ? 29። 29፣ ሓራይ። ጎይታና ኣብቶም ዓንቀጻትካ ዝደግመሎም እቲ መጽሓፍ ጥበብን ዝምህሮም ዘንጽሆም ልኡኽ ካብኦም ኣተንስእ። እንሆ ንስኻ ክቡርን ጠቢብን ኢኻ። ሕጂ ብመሰረት እዚኣ፣ እዚኣ ኣያ 129 ክንርኢ እንከለና ንሲ ኣቦና ኣብርሃምን እስማዒልን ወዱን ጸልዮምሉ ኣላህ ሲ ካብኣቶም ሓደ ነቢ ልኡኽ ሲ ስደደሎም ኣተንስኣሎም፣ which is ሙሓመድ እዩ ዝኸውን ዘሎ ማለት እዩ። ኦኬ፣ ከምዚ ዓይነት ጸሎት ከም ዘዘውተሩ። ሕጂ ኣብዚ ሕቶ ድመጸና፣ በዚ መሰረት እዚኣ ጥቕሲ እዚኣስ ኣብርሃምን እስማዒልን መሰረት እዛ ነፀሓፍ ኮይናት ካብ ኩሉ ማለት እዩ። መሰረት ሲ ካዕባ ከም ዝሰርሑ ከም ዝጸለዩ ይገልጸና ኣሎ። ሕጂ ታሪኻዊ ሕቶታት ከነልዕል ኢና። ስለምንታይ ሓደ ክሌም ክትገብር ከለኻ ደጋጊምና ክንሓትና እዩ። እዚ ዓቢ ክሌም እዩ። ኣብርሃምን እስማዒልን ንመካ ቢውልድ ገይሮማ ትብል እንተለኻ እዚ መርትዖታት ከተምጽእ ኣለካ። መርትዖ ቁርኣን ጥራይ ክትብል ኣይትኽእልን ኢኻ። ቁርኣን መርትዖ ክኸውን ኣይክእልን እዩ። ታሪኻዊ ጭብጢ ከተምጽእ ኣለካ። ኣብ ቅድሚ እስልምና፣ ኣብ ቅድሚ እስልምና ዝነበረ ጽሑፋት ምንጭታት ከም መጽሓፍ ቅዱስ፣ ብሉይ ኪዳን ወይ ሓድሽ ኪዳን፣ ንመካ ወይ ንካዕባ ብግልጺ ዝጠቅስ ሰነድ ሓደ ተምጽእ ኣለካ። እዚ ኸዓ ከተምጽኦ ኣይትኽእልን ኢኻ። ክምለስ እየ። እስከ ኡስታዛ፣ ልበይ ንየሱስ መረጸ። ደይብ እሞ ክትሕግዝያ ክጸንሓ ኣነ ክሳዕ ድምሳሕ ምስ ስድራ ስለ ዝኾነ። ሊንክ ክሰደልኪ፣ ኢንቪቴሽን ክሰደልኪ እየ። ኣድ ጌስት። ኣብ ናተይ ደይቢ፣ ሽዑ ክመጽእ እየ ኣነ። ኦኬ። ስለዚ ኣብ ቅድሚ እስልምና ዝተጻሓፈ መጽሓፋት፣ ብሉይ ኪዳን ይኹን ሓድሽ ኪዳን፣ ንመካ ወይ ንካዕባ ብግልጺ ዝጠቅስ ሰነድ ኣሎ ዶ? የለን። ኣብ ኣይሁዳውያን ወይ ክርስትያን መጻሕፍቲ፣ ኣብርሃም ናብ መካ ከም ዝኸደ ወይ ካዕባ ከም ዝሃነጸ ዝገልጽ ምንጪ ኣሎ ዶ? የለን። ስለዚ እንታይ ይኸውን ኣሎ? እቲ ናትኩም ክሌም ውዱቕ ክሌም ይኸውን ኣሎ። ውዱቕ ክሌም ይኸውን ኣሎ ማለት እዩ። እዚ እቲ ሓቂ ማስረጃ ማለት እዩ። ዘይብሉ ነገር ውድቅ እምበር ተቐባልነት ክህልዎ ኣይክእልን እዩ። ኣይክእልን እዩ። ስለዚ ብኣካዲሚካል ወይ ክንሪኦ እንከለና ንሓደ ነገር ክሌም ክትገብር ከለኻ ምንጪ ከተምጽእ ኣለካ። እዚ ምንጪ እዚ ካበይ ኣምጺኹሞ? ካብ ርእስኹም እዩ ዝኸውን ዘሎ ማለት እዩ። ካብ ርእስኹም ድመጸ እዩ። ማለት ሳልሳይ ከዓ ኣብርሃም ካዕባ ሃኒጽዎ እንተኾይኑ ሲ፣ እሺ፣ ኣይሁዳውያን ስለምንታይ ኣብ ታሪኽ ናይ ኣይሁዳውያን ግደፍዎ እስከ መጽሓፍ ቅዱስ ከማንሲ ብሉይ ኪዳንን ሓድሽ ኪዳንን ንግደፎ። ኣይሁዳውያን ብዙሕ መጻሕፍቲ ጽሕፉ ነይሮም እዮም። ስለምንታይ እቲ ናቶም መጻሕፍቲ ብዛዕባ መካ ወይ ብዛዕባ ሓጅ ዝግበር ሲ ድኾነ ጽሑፍ ደይገደፉ? እዚኣ ሳልሰይቲ ነጥቢ ማለት እያ። ያ እዚአን ሂስቶሪካል ኤቪደንስ ንባዕሉ የለን። ኣብርሃም ከምኡ ካብቲ መጽሓፍቲ ወጻኢ ንባዕሉ ሲ ሂስቶሪካል ኤቪደንስ ወላስ የለን። ሶ ካበይ ዝመጸ እዩ? ብራቮ። ስለዚ ኣብ ካልኣይቲ ጥቕሲ ኣላ ኣብ ቁርኣን ሙሓመድ እንታይ ኢሉ? ኣነሲ ቀዳማይ ኣስላማይ እየ። ኣነ ቀዳማይ ኣስላማይ እየ ይብል። ስለዚ ንሱ ቀዳማይ ኣስላማይ እንተኾይኑ ከመይ what about ኣዳም፣ ኣብርሃም፣ ዒሳ፣ ኑሕ፣ እድሪስ፣ እዚኦም ኩላቶም እዚኦም ሲ ኣስላማት ኣይኮኑን እንድዮም? በቲ ናትኩም ክሌም they are Muslims። ሙስሊምስ እንተኾይኖም ንሳቶም፣ ሙሓመድ ድማ ኣብዚ ኣነ ካብቶም ቀዳሞት ኣስላም እየ ክብል እንከሎ፣ እዚ ምግርጫው ውዱቕ ሓሳብን ይኸውን ኣሎ ማለት እዩ። እሺ፣ ራብዓይ ነገር ክንርእዮ ዘለኹ ኣብዚኣ ራብዓይ ፓርት ትኸውን ደላ ኣብ ቁርኣን ما كان إبراهيم يهوديا أو نصرانيا بل كان حنيفا ዝብል ኣሎ። ሓኒፋ እዩ ነይሩ። እሺ፣ እዚ ኢብራሂም ሲ ኣቦኹም ኣብራሂም ኣይሁዳዊ ነበረ፣ ክርስትያን ኣይነበረ፣ እንታይ ደኣ ሓኒፋ እዩ ነይሩ። እዛ ሓኒፋ እንታይ ማለት እዩ? ሓኒፋ ማለት ቀዳማይ ነገር ቁርኣን ክንሪኦ እንኮልና ከነስተብህለሉ ኮልና ካብ ሲርያኒክ ቋንቋ ሲርያኒክ ድወፀ ብዙሕ ቃላታት ኣለዎ። ደጋዊ ዝኾነ ቃላታት ንርኢ ኢና ኣብ ቁርኣን። ባዕሉ እቲ ሙስሓፍ ድበሃል እዚኦም ሙፈስሪን ዓበይቲ ብቋንቋ ድኽእሉ ንእስልምና ሙስሊሚን እዮም። ኣብ ቁርኣን ሲ ደጋዊ ቃላት ዝኾነ ካብ ቋንቋ ዓረብ ድወፀ ቃላት ኣሎ። ፎር ኤግዛምፕል ይብሉኻ ነዚ ሙስሓፍ ድብልዎ ደለዉ፣ ሙስሓፍ ብትግርኛ መፅሓፍ እዩ። መፅሓፍ ሙስሓፍ ከዓ ብሉኻ እሳቶም። ሶ ኣብ ቋንቋ ኣብቲ ቁርኣን ብዙሕ ደጋዊ ቃላታት ኣለዉ ኢሎም ይጥቀሙ ኣለዉ። እዚኣ ንእሽተይ እዚኣ ሓንቲ ትግርኛ ቃል ኣምፅኤልኩም ኣለኹ። ካልኦት ዝተፈላለዩ ብፋርሲ ቃላታት ናይ ፋርሲ ናይ ፐርሽየን which is ኢራን ዘላ ሕጂ ካብኡ ቃላታት ከም ዘሎ፣ ሲርያኒክ ቃላታት ከዓ ብዙሕ ከም ዘሎ። ሕጂ ኣብርሃም ሲ ኣይሁዳዊ ነበረን ክርስትያን ኣይነበረን እምበር ሓኒፋ እዩ ነይሩ ክብለና እንከሎ፣ ሓኒፋ እንታይ ማለት እዩ ብቋንቋ ሲርያኒክ ትፈልጡ ኣሕዋት? That's why እኮ ቁርኣን ክወስድ ከሎ ገለ ቃላታት ከይፈለጠ እንዲ ድወስድ ነይሩ። ሕጂ ኩሉ ግዜ ሓደ ክሰርቕ እንከሎ ክትሰርቕ ከለካ እንዳ ተጋወወኻ ኢኻ ትሰርቕ ከይትተሓዝ። ሕጂ ቋንቋ ሲርያኒክ ሓኒፋ ማለት ኣብዚ ፅሕፍኩም what's the ሓኒፋ, the meaning of ሓኒፋ in Syrianic? In the classic Syrianic word ሓኒፋ means pagan. Pagan ማለት or he was a Gentile or non-Christian. ሓኒፋ ማለት እዚኣ እታ ቃል ኣብ ቁርኣን ደላ። ኢብራሂም ሲ ሓኒፋ ነይሩ ክብል እንከሎ means ብቋንቋ ሲርያኒክ ከምዚኣ ትፀሓፍ። ሲርያኒክ ዓረብ ካብ ሲርያን ዝወፀ ቋንቋ እዩ ዝማዕበለ ማለት እዩ። ፀሓሕፎም ከምዚ ነይሩ እዞም ሲርያኒክ። ሲርያኒክ ነዚኣ ቃል እዚኣ ሓኒፋ ትብል ሃንፋ ሃምፓ ትበሃል። ብናቶም ኣዳማምፃ ከነንብባ እንተኮይና ሓንፋ ትበሃል። እዚኣ ሓንፋ ካብ ሓኒፋ ከዓ ብቋንቋ ዓረብ ክግምጥልዎ እንከለዉ እዚ ሓኒፋ ፔገን ማለት እዩ፣ ዘይኣማኒ ወይ ጣዖት ተምልኽ ዝነበርካ። ሕጂ መፅሓፍ ቅዱስ ክንሪኦ እንከለናስ ኣቦና ኣብርሃም መጀመርታ ካልእ ኣማልኽቲ ዘምልኽ ዝነበረ እዩ። ድምፂ እግዚኣብሄር ምስ ሰምዐ ግን ምስ እግዚኣብሄር ኪዳን ከም ዝኣተወ ንዕኡ ከም ዝግዝኦ ከም ዝጀመረ ነግረና እዩ። ስለዚ መጀመርታ ኣቦና ኣብርሃም ንኣምላኽ ዝፈልጥ፣ ነቲ ሓቀኛ ኣምላኽ ዝፈልጥ፣ ንኢሎሂም ንኣዶናይ ከም ዘይፈልጥ ዝነበረ ብግልፂ መፅሓፍ ቅዱስና ይነግረና እዩ። ድምፂ ኣምላኽ ምስ ሰምዐ ግን ነቲ ድምፂ ኣምላኽ ክክተሎ ከም ዝኣመነ፣ ስለዚ ሓድሽ ኪዳን ከዓ ንሱ ከዓ ኣቦ ኣመንቲ ከም ዝኾነ ይገልፀና ማለት እዩ፣ ብሮሜ ክገልፆ ከሎ። ሕጂ ኣብዚ ሙሐመድ ክሰርቆ ከሎ ነዚ ፅሑፍ እዚ ሓኒፋ በቲ ቋንቋ ሲርያኒክ፣ 'cause ባይብል ብቋንቋ ሲርያኒክ እዩ ነይሩ። ሲርያኒክ ቋንቋ ድማ ኣብቲ ዓረብ ሃገራት ካብ ጆርደን ኢልካ ሲርያ ክሳብ ሕጂ ሱርያውያን ሲርያኒክን ኣሲርየን ቋንቋ እዮም ዝዛረቡ። ካብ ሲርያኒክ ዝኾነ ደማሳስል ብዙሕ ኣለዎ እዩ። ሶ እዚኣ ሲርያኒክ ቋንቋ ክሳብ ሕጂ ስቲል ኣላ እያ፣ ሰብ ዝጥቀመላ ዘሎ ቋንቋ እያ። ዝጠፍአት ቋንቋ ኣይኮነትን። ካብዚኣ ቋንቋ ገዚኣ ግን ዓረብ ድወፀ ዝበቆል ካብኡ ዝማዕበለ እዩ። ሕጂ ዝኾነ ቋንቋ መሰረት ኣለዎ። ሓንቲ ኦሪጂናል ትህሉ ዶ፣ ድሕሪኡ ካብቲ ኦሪጂናል ቋንቋ ዝተፈላለየ ዓይነት ቋንቋታት ይመፅእ ማለት እዩ። በቲ ከባቢ እቲ ሰብ ዘለዎ ማለት ነፍሲ ወከፍ ሰብ ኣብቲ ናቱ ከባቢ ነቲኣ ቋንቋ እቲኣ ማዕቢሉ ናብ ካልእ ዝልውጣ እዩ ማለት እዩ። Then that's why ሲርያኒክ ቋንቋ መበቆል ናይ ዓረብ ካብ ሲርያኒክ ድወፀ እዩ። እዚ ፍሉጥ ዝኾነ ማለት እዩ። ሶ እዚኦም ሲርያኒክ ነዚኣ ቋንቋ ቃል ሃኒፋ ቁርኣን ድማ ኮፒ ገይርዋ ደሎ ዘይኣማኒ ማለት እያ። ኣስላም ግን እንታይ ይብሉኻ? ኖ፣ ኣዑዙ ቢላህ፣ ንስኹም ኢኹም ክርስትያን፣ ኣንብያ ኩላቶም ኣመንቲ እዮም ነይሮም። ከመይ ጌርኩም ንኣቦና ኣብርሃም ኣማኒ ነበረን ትብሉ? ኮይስኻ ግን እታ ቃል ሓኒፋ ትብል ካብ ሲርያን ቋንቋ ወሲድካ ናብቲ ቁርኣንካ ኣምፂኻ ደለኻ ዘይናታ ትርጉም ኢኻ ሂብካያ ዘለኻ። ስለዚ ነታ ቁርኣን ክንሪኣ ከለና ما كان إبراهيم يهوديا أو نصرانيا፣ እወ ኣይሁዳዊ ነበረን ክርስትያን ኣይነበረን ኣማኒ ነበረን ኢኻ ትብል ዘለኻ ተፀውዖ ዘለኻ። ስለዚ ዘይትፈልጦ ቃላት ወሲድካ ክትጥቀመሉ ከለኻ ብጣዕሚ ሙሲባ እዩ ዝኸውን። ካብ ሲርያኒ ገዲፍና ወላ ብቋንቋ ኢብራይስጥ መበቆላ ናይቲኣ ሃኒፋ ዘይኣማኒ ከም ዝኾነት እያ ከማን ብቋንቋ ኢብራይስጥ። ቃል ሓኒፋ ኢና በፂሕና ዘለና ሙሴ። ስለምንታይ ኣብ ቁርኣን ما كان إبراهيم يهوديا أو نصرانيا من كان حنيفا مسلما ምሽ ብልዎ፣ እቲኣ ቃል ሓኒፋ ትብል ዘላ ሓንፋ ትብል ኣብዚ ክንሪኣ ፀኒሕና። In the classic Syrianic ራእያኻ the classic Syrianic, the word Hanfa means pagan, Gentile, and non-Christian. ያ። ስለዚ ሙሓመድ ካብቲኦም ሲርያኒክ ሰባት ክሰምዕ እንከሎ ነቲ ባይብል ከንብብዎ ከለዉ ነዚኣ ቃል ሓንፋ ትብል ምስ ሰምዐ፣ 'cause ኣቦና ኣብርሃም ኣማኒ ነበረን። ስጋብ እግዚኣብሄር ካብቲኣ መሬት ወሲዱ ናብቲኣ ቅድስቲ መሬት ክህቦ እንከሎ ብድሕሪኡ ንዕኡ ኣብ መንጎኡን ኣብ መንጎ ህዝቡን ኪዳን ከም ዝኣተወ፣ ኪዳን ከም ዝኣተወሉን ሽዑ እዩ ኣቦና ኣብርሃም ንኢሎሂም ነቲ ሓቂ ኣምላኽ ከምልኽ ዝጀመረ። እምበር ቅድሚ ሓቂ ኣምላኽ ምግላጹ እንታይ ነይሩ? ብቋንቋ ሲርያኒክ ሓንፋ፣ ዘይኣማኒ። ስለዚ ቁርኣን ኣብዚኣ ዓብዪ ጌጋ ገይሩ ኣሎ ማለት እዩ። ዋላ እቲ ኮንቴክስትስ ምስ ከምኡ እዩ ዝኸይድ። ሕጂ መሓመድ ሓዊስዎ እምበር ሓኒፋ እዩ ነይሩ እንተ ኢልካስ፣ እወ ኣይሁዳዊ ነበረን ክርስትያናዊ ኣይነበረን። ስለዚ እንታይ ነይሩ ክብለና ክእል? ሓኒፋ እዩ ነይሩ። ሓኒፋ ከዓኒ ወይ ዝኾነ ጣዖታዊ ወይ ከዓ እምነት ዘይብሉ እዩ፣ ናይ ብሓቂ እምነት ዘይብሉ ማለት እዩ። ያ። ሕጂ እዚአን እቲአን እስኹም ቀፅሉ እንተለኩም ድሕሪኡ ኣነ ሕቶታት ክህብ እየ። እዚአን እየን ከርእየን ሓሲበ ዝነበርኩ። ሕቶታት እንዳሃብኩም ንስኹም እቲኣ ፅብቕቲ ስእለይ ክቐምጣ እሞ ናብ ሕቶታት ክንኣቱ እንተኮይንና ሕቶታት ካብ ሰባት ክንሰምዕ ንኽእል ኢና። እንደገና ድማ ባዕልና እውን ክንተሓታተት ኢና ማለት እዩ። ኣነ ቀዳማይ ሕቶ ዝሓቶ እንታይ እዩ? ከም ሕቶ ዘቕርቦ ነስላም ባዕልና ከዓ ዲስካስ ክንገብሮ ንኽእል ኢና። ኣስላማይ ተመፂኡ እውን ጆይን ክገብር ፍቓድ ክንህብ ኢና። ባህርያት ከ መሓመድ ከምቶም ነቢያት ነቢ ከብሎ ዝኽእል ብቕዓት ኣለዎ ዶ ኢልና እውን ክንርኢ ንኽእል ኢና። ካብቲ ርእስቲ ኣይከደን እኳ ደኣ፣ ቅድሚ ሕቶ ምእታውና ሲ ንእሽተይ ክዛረብ ደለ ነይረ ምስ ኣስሓው። ኦኬ። ኣነ ክብሎ ዝደሊ ድማ እስልምና እምነት ተኸተልቲ ዝኾኑ ኣሕዋትና መብዛሕትኡ ግዜ ኩሎም ነቢያት እስልምና ከም ዝነበሩ ይዛረቡና ድማ ብኡ ልካ ድማ እያንዳንዱ ነቢ ነንባዕሉ መፅሓፍ ከም ዝተዋህቦም ኣላህ ድማ ኣርባዕተ መፅሓፍቲ ከም ዘውረደ ይዛረቡና ማለት እዩ። ሕጂ እስላም እዮም ነይሮም ክብሉና ድሕን ኮይኖም እቲ መፅሓፍቶም ኣበይ ከም ዘሎ ክሕብሩና ኣለዎ እሞ ካብቲ መፅሓፍቶም ድማ እንታይ ከምልኹ ከም ዝነበሩ። ሕጂ ኣብ ቁርኣን ፅሒፍዎ ዝነበረ ናይ ሰብ ዘረባ ወይም ደሞ ሳልሳይ ኣካል ኮይኑ ዝትርኽ ዘሎ ኣካል እምበር ባዕሎም ዝተዛረብዎ ቃል ብቃል ስጋብ ዘይኮነ ሓቃውነት ክህልዎ ኣይክእልን እዩ። ምክንያቱ ንሳቶም ቃል ብቃል ዝተዛረብዎ የለን። ከምዚ ኢሎም እዮም፣ ከምዚ እኮ እዩ ነይሩ እንዳበለ ሳልሳይ ኣካል እዩ ዝትርኽ ዘሎ ማለት እዩ። ሳልሳይ ኣካል ተራኺ ዘለዎ ድማ ተቐባልነት ክህልዎ ኣይክእልን። በእርግጠኝነት እቲ ንሳቶም ዘምልኽዎ ዝነበሩ በእርግጠኝነት እስላም ድሕን ኮይኑ መፅሓፍቶም ኣበይ ከም ዘለዎ እሱ ድማ መፅሓፍቶም እንታይ ኢሎም ፅሒፎም ወይም ድማ ንሕና እስላም ኢና ነይርና ኢሎም ዝፀሓፍዎ መፅሓፍቲ የለን፣ መስረጃ ክቐብሉና ይኽእሉ ማለት እዩ። ካብኡ ከዓ እስላም እቲ ነቢያት ዘምልኽዎ ዝነበሩ ኣምላኽን ንሳቶም ዘምልኽዎ ዘለዉ ኣምላኽን ድማ ብጣዕሚ ኣፈላላይ ኣለዎ። ምክንያቱ ናይ እስልምና ኣብ ቁርኣን ዘሎ ኣምላኽ ክንሪኦ ከለና ቅድሚ ሕጂ እቶም ነቢያት ዘምልኽዎ ዝነበሩ ክንርኢ ከለናስ ብጣዕሚ ኣፈላላይ ዘለዎም እዮም። ብራቮ። ኣፈላላይ ዘለዎም እዮም። ንኣብነት ክልተ ኢድ ዘለዎ፣ ክልተ ኢድ የማን ሓንቲ ኢድ ፀጋም ዘላቶ ኣምላኽ ዘምልኽ ነቢይ የለን እዩ። ብዛቱ ኣብ ፎቅ ልዓርሽ ኮፍ ኢሉ ኣሎ ብዛቱ ኢሉ ዘምህር ዝነበረ ነቢይ እውን የለን እዩ። ብልክ ድማ ሓንቲ እግሩ ናብ ሲኦል ይገብር እዩ ዝብል ነቢ ድማ የለን። ከምኡ ዝብል ፅሑፋት ኣይረኸብናን፣ ዝበሉና እውን የለውን። ሳልሳይ ድማ ዓይኒ ኣለዎ ግን ኣማናዊ እዩ ኢሉ ዘምህረና፣ ዓይኒ ኣለዎ ግን ኣማናዊ እዩ ወይም ደግሞ ኣምላኽ ብመለኮቱ ሲ ዓይኒ ኣለዎ እዩ ኢሉ ዘምልኽ ዝነበረ ነቢ ወይም ደግሞ መልእኽተኛስ ኣይነበረ። ስለዚ ንሳቶም ክሊም ዝገብርዎ ዘለዉ ኣምላኽ ብመሰረቱ እቶም ነቢያት ዝነበሩ ክሊም ኣይገበርዎን እዮም ወይም ደግሞ ኣያስተምርዎን እዮም። በቲ መንገዲ እሱ ድማ ኣይሓለፉን። ኣብ ዮም ቅያማ ወይም ደግሞ መጨረሻ ዘመን ክመፅእ ከሎ እግሪ ቀሊዑ እዩ ዘርእየና ኣምላኽና እሞ ብኡ ኢና ንፈልጦ ኢሉ ዘምሀረ ነቢይ እውን የለን። ስለዚ በዞም መሰረታት እዚኦም ኣማናዊ ዝኾነ ኢድን ኣካላት ፊዚካል ባዲ ዘለዎ ኣካል ነቢያት ስለ ዘይምሃሩና እቶም ንሳቶም ክሊም ዝገብርዎም ነቢያት ትኽክለኛታት ኣይኮኑን እዮም። ምናባዊ ናይ ባዕሎም ዘምፅዎ ስነ ሓሳብ ኣምፂኦም ዝዛረቡና ዘሎ እምበር ትኽክለኛ ኣይኮነን ትብል ፈቱ። ቀፅሉ። እወ ፅቡቕቲ። ኣነ ዘክርስቶስ ካብ ታሕቲ ኮይና እንታይ ትብለክላ መኹስኺ ሊዱ፣ ስለ ሓንቲ እግሪ ዘላቶ ኣምላኽ ዝተነበየ ነቢይ የለን። እወ እወ፣ ሓንቲ እግሪ ኣላቶ ኢሉ ዝተነበየ ነቢይ የለን፣ ወይ ከዓ ከምኡ ዓይነት ምግላፅ ዘምፀአ የለን። እንደመና ድማኒ ኣላህ ሰመድ እዩ ኢሉ ዘምፀአ እውን የለን። ኡስታዛ፣ እታ ሰመድ ትብል ከ ከም ነጥቢ ምፂኽያ ዲኺ? ኣነ ዘየለኹ ከለኹ። ኣየምፀኽዋን ንዓ ሙስስ ሓወይ። ይክን ተንክፋ ኢኻ እስኻ። ሓራይ፣ እወ፣ ሰመድ ማለት በቃ እዚ እውን ንባዕሉ ልክዕ ከምታ ሓኒፋ ብጌጋ ዝተጠቐመላ መሓመድ እያ። ሰመድ ማለት መእተዊ ጥራሕ ዘለዎ ሳንቲም ተእትወሉ፣ ኣዴታት ወርቂ ዝሓብኣሉ ወይ ከዓ ገለ ዘእትዋሉ ዕቁብ ተቐምጠሉ። ከምዚ ሓሰማ ምሽ ንቆልዓ ቅርፂ ዘለዋ መዋህለሊ ሓፃዊን ገንዘብ ትገብረሉ ኢኻ። ኣብዚ ምዕራባዊ ዓለም ከምኡ እዩ። ሓሰማ፣ ምልክት ሓሰማ እንተሪኢኹም ናይ ቁጠባ ምልክት እዮም ዝጥቀሙላ። ትቁጥብ ኣብኣ ተእቱ ሓፃዊን ገለ ይውህለላልካ ማለት እዩ። ሕጂ ከምኡ ዓይነት ብጭቃ ዝተሰርሐ ቅርፂ እዩ ነይሩ ኣብቶም ሲርያን። ሰመድ ይበሃል። መቐመጢ ተእትወሉ ጥራሕ ማለት እዩ። ድሓር ኢድካ ኣውፂእኻ፣ ኢድካ ኣእቲኻ ከተውፅኦ ኣይትኽእልን ኢኻ። ኢላ ሰቢርካ ኢኻ፣ ድሕሪኡ ክትጥቀመላ ኣይትኽእልን ኢኻ። ሰቢርካ ኢኻ ከተውፅኦ ነቲ ዘቐመጥካዮ ነገር። እሱ እዩ ሰመድ ዝበሃል ነይሩ። ሕጂ ኣላሁ ሰመድ ኢሎም ኮፍ ኣቢሎማ። ሕጂ እዚ እቲ ሰመድ ዝብል ንባዕሉ ኣላህ ሰመድ ምዃኑ ዝተጠቐመ ነቢ በምንም ተኣምር የለን። እኳ ደኣ እቶም ናይ ኣህዛብ ኣማልኽቲ ብኢድ ሰብ ዝተሰርሑ እዮም፣ ኣይጠቕሙን እዮም፣ ክፉእ ኣይገብሩ፣ ጽቡቕ ኣይገብሩ ኢሎም እዮም ዘዋርድዎም ነይሮም። እቶም ነቢያት፣ እቶም ናይ ብሓቂ ነቢያት ማለት እዩ። ኣማልኽቲ ኣህዛብ ብኢዶም ዝተሰርሑ፣ ብኢድ ዝተጸርቡ እዮም። ክፉእ ኣይገብሩ፣ ጽቡቕ ኣይገብሩ፣ ወላ ሓንቲ ይጠቕሙን እዮም እዮም ዝብልዎም ነይሮም። ሕጂ ምስታ ሰመድ ትብል መሓመድ ዝተጠቐመላ፣ በቃ ካብ ጣዖታውያን ተወሊዱ መሓመድ፣ ኣቦኡን ኣዲኡን ከማን ኣብ ሲኦል ከም ዘለዉ እዩ መስኪሩ ከይዱ። ምኽንያቱ ጣዖታውያን ስለ ዝነበሩ፣ ካብኦም ተወሊዱ፣ ነታ ናቶም ሽም ከኣ ተጠቒሙ፣ ሰመድ ዝብል ማለት እዩ። ዓብዲ ሰመድ ዝበሃል ሽም ይጥቀሙ እዮም እቶም ዓረብ፣ ትፈልጡ ኢኹም ምሽ? ዓብዲ ሰመድ ማለት በቃ እዚ ሰመድ ዝበሃል ጣዖት ነይርዎም ማለት እዩ፣ ብኢድ ሰብ ዝተሰርሐ። ሳሙድ ሽሙ ነይርዎም። ኣክበር ሽሙ ነይርዎም ኣብቲ ከዓባ። ኣክበር፣ ኣላሁ ኣክበር ምሽ ይብሉ እዮም። ኣክበር ሽሙ ጣዖት ንባዕሉ ነይርዎም። እንደገና መሓመድ ምስ መፀ ብወላ ሓንቲ ይከሰስዎን ካልእ መጀመርታ እቶም ቤተሰቡ። ብምንታይ እዮም ከሲሶሞ? ነዞም ኩሎም ኢላሃትናሲ ሓደ ክገብሮም ደልዩ፣ ሓድነት ከምፀሎም ደልዩ ኢሎም እዮም ከሲሶሞ። እምበር ካልእ ዘይንፈልጦ ኣምላኽ ኣምፂኡ ኢሎም እውን ኣይከሰስዎን። ዘገርም ማለት እዩ። እዚ እዩ ነይሩ። ስለዚ እዞም ነቢያት ናይ ብሉይ ኪዳን ውፁኣት እዮም ካብ መሓመድ፣ ምህሮ መሓመድ ሓራ እዮም። በራኣ ኣልኣንቢያ ምን መሓመድ ምን ኢስላም። ሕጂ ናብቲኣ መሰረቱ እውን ሓደ ቀፅሊ። እሺ፣ እዚኣ እሞ ተድበሃል ናብቲኣ ፖይንት፣ ካብ እቲአን ኣብ ምንታይ ክንፅቅጥ ደሉ ኣለኹ? ሓደ ኣገዳሲ እንድዩ፣ ኣይወፃእኹምን ንስኹም ካብቲ ቶፒክ፣ ካብቲ ምንነት ናይ ፈጣሪ ብዝብል ክንምለሳ ኢና፣ ክንትንክፋ ኢና። ኣብ ምንታይ ከነተኩር ደሊ ኣለኹ ኣነ? በዚአን ዓበይቲ ክሌማት ዝገብረን ዘሎ ኣብ ቁርኣን ኣብርሃም ንካዕባ ከም ዝሰርሓ እዚ ዓቢ ክሌም እዚ ኣብ መፅሓፍ ቅዱስ ክንሪኦ ክንረኽቦ ንኽእል ዲና ኣይንኽእልን ኢናን? መልሲ ንደሊ ኣለና ካብ ሙስሊሚን። ኣብ ቁርኣን ኣብ ሱረት ኣልበቀራ ካብ 127 ዘሎ ካብ ፍቕዲ፣ ሶሪ፣ ምዕራፍ 2 ፍቕዲ 127 ስጋብ 129 ኣቦና ኣብርሃምን ምስ ወዱ እስማዒልን መካ ከም ዝኸዱ ንመካ ድማ እቲኣ ካዕባ ከም ዝሰርሕዋ ዝብል መፅሓፍ ቅዱስ ክትረኽብዎ ትኽእሉ ዲኹም? ሕቶ ንዓኹም። መልሲ ካባና ክትረኽብዎ ኣይትኽእሉን ኢኹም። ብሉይ ኪዳን ይኹን ኣብ ሓድሽ ኪዳን ይኹን። መፅሓፍ ቅዱስ ገዲፍኩም ድማ ኣብ ታሪኻዊ ፅሑፍትታት፣ ታሪኻዊ መፃሕፍቲ፣ ካልኦት ኣስላም ኣይኹኑ ኣመንቲ ይኹኑ ክርስትያን ኣይኹኑ ታሪኻውያን፣ ሮማናውያን ይኹኑስ ይፅሕፉ ነይሮም እዮም። ናይ ዝተፈላለያ ጂኦግራፊክ ናይ ማፕ ናይዚኣ ዓለም ስኸማንሲ፣ ኣብዚ ግዜ ከምዚ ሕጂ ዘለናዮ ማፕ ዘይኮነሲ ሽዑ ዝነበራ ኣስማት ናይተን ከተማታት ገይሮም፣ ነገድ ዝግበረሉ ነገስትታት ዝነበሩ ዝተፈላለያ ሃገራት ይፅሕፉ ነይሮም እዮም። ብምንም ተኣምር ኣብዚ ብዛዕባ መካ ዝጠቐሰ የለን፣ ኣይንረክብናን። ስለዚ መካ መሰረታዊት ካብ ኣቦና ኣዳም ስጋብ ዒሳ፣ ኣቦና ኣብርሃም ድማ ንሱ ዝሰራሓ እንተኾይኑ፣ እዚ ሰንሰለታዊ ዝኾነ ቀጥታ ካብ ኣቦና ኣዳም ዝወሰደ እንተኾይኑ ኣብ ቁርኣን ጥራይ ክጥቀስ ዘለዎ ኣይኮነን። ቁርኣን ኣብ ሻድሻይ ክፍለ ዘመን መጺኡ ነዚ ነገር እዚ ክጠቕሶ ጥራይ ኣይኽእልን እዩ። ቅድሚኡ ዘሎ ጽሑፋት ይኹን ካልኦት መጻሕፍቲ ደገ ካብ መጽሓፍ ቅዱስ ወጻኢ ዝኾነ ነዚ ታሪኽ እዚ ስለምንታይ ደይሰነድዎ? እዚኣ መልሲ ክንጽበ ኢና። እዚ ካብቲ ሓደ ኢስላሚክ ዲሌማ ዝበሃል መልሲ ክትረኽብሉ ዘይትኽእሉ ማለት እዩ። ካልኣይ፣ ንሕና ብንጹር ኣብ መጽሓፍ ቅዱስ ኣቦና ኣብርሃም ናይ መስዋእቲ ዝኾነ ንመስዋእቲ ዘቕርበሉ ቦታታት ኣብ ኦሪት ዘፍጥረት ይነግረና እዩ። ኣብ 12 ኦሪት ዘፍጥረት ምዕራፍ 12 ፍቕዲ 7 ዘሎ እግዚኣብሄር ንኣቦና ኣብርሃም ምስ ተገለጸሉስ ኣብ ምንታይ መስዋእቲ ከም ዘቕርብ ዘለዎ ቦታታት ይነግረና እዩ። ብሕልፊ ኦሪት ዘፍጥረት ምዕራፍ 12 ዘሎ ኣብ 13 ዘሎ እንተረኢና ኣብ ኦሪት ዘፍጥረት ምዕራፍ 22 ዘሎ። ስለዚ ኣቦና ኣብርሃም ንኣቦና ኣብርሃም መስዋእቲ ዘቕርበሉ ቦታታት እንዳገለጸና ስለምንታይ ኣቦና ኣብርሃም ነዚኣ መካ እንተሰሪሕዋ እንተኾይኑ ንሱ ሕቶ ረኣዩ። ንሱ ሰሪሕዋ እንተኾይኑ ብዛዕባ እዚአን ዝተፈላለያ መስዋእቲ መጽሓፍ ቅዱስ ክገልጽ እንከሎስ ነቲ ኣብ ኢዱ ገይሩ ኣላህ ዝኣዘዞ ቦታ ስርሓያ ዝበሎስ ስለምንታይ ኣብ መጽሓፍ ቅዱስ ዘየላ? ናምበር 2። ኦኬ፣ ካልኣይ ሕቶ፣ ኣብ መጽሓፍ ቅዱስ እግዚኣብሄር ነቦና ሙሴ ምስ ተገለጸሉ ልዕሊ 600 ሕግታት ክህቦ እንከሎ፣ እተን 10 መጽሓፍ ሕጊ ገዲፍና፣ ልዕሊ 600 ሕግታት ዝተፈላለየ ዝነበረ ንህዝቢ እስራኤል ዝኽተልዎ ዝነበሩ ሲ፣ እስልምና ድማ ሓደ ካብቲ ናቱ ሩኩን ሓጅ እንተኾይኑ፣ ሶም እንተኾይኑ፣ ዘካት እንተኾይኑ፣ ስለምንታየን ኣብቲአን 600 ሕግታት ዘይተጻሓፋ? እዚኣ መልሲ ንደሊ ኣለና። ስለዚ ካልኣይ ድማ ብዙሕ ሕቶታት እንዲ ደሎ ኣድለይቲ እየን እዚአን ሕቶ። ሙስሊሚን ጽሒፍኩም መልሲ ክትህቡና ተገዲስኩም፣ እንተዘይኮነ ደጋጊምና ክንዛረበልና። ስለምንታይ ሓደ ሰብ ነቢያት ኣስላም ነይሮም ክትብል እንተኮይንካ ጭብጢ ከተምጽእ ኣለካ። ስለዚ በዚ መሰረት ናትኩም ክሌም ኢና ነዚ ሕቶታት ንሓተኩም ዘለና። እሺ፣ እንተ ኣብርሃም ደቁ ናብ ካዕባ ክሕጅጁ ኣዚዙ ነይሩ ሲ፣ ስለምንታይ ኢስሓቅ ናብ ካዕባ ዘይከደ? ስለምንታይ ያዕቆብ ናብ ካዕባ ዘይከደ? ስለምንታይ ሙሴ ናብ ካዕባ ዘይከደ? ስለምንታይ ኣምላኽ ንደቂ እስራኤል ኣብ ድንኳናት ማሕረድ ሓርዱ ከለዉ መስዋእቲ ከቕርቡ ከም ዘለዉ ከም ዝነገሮም፣ ብድሕሪኡ ድማ ኣብ ቤት መቕደስ ኣብ ኢየሩሳሌም መስዋእቲ ከቕርቡ ከም ዘለዎም ዝኣዘዞም ሲ፣ ናብ መካ ዶ ምሓሸን ነይሩ ኣምላኽ ክእዝዞም? ማለት ሲ ናብ ኢየሩሳሌም ከይድኩም ኣቕርቡ እንዳበሎም ሲ ኣይምሓሸን ዶ ነይሩ? ናብ መካ ወይ ናብቲ ኣካዕባ ከይዶም ኣብኣ ማሕረድቲ ከቕርቡ ከምኡ ዶ ክእዝዞም ኣይመሓሸን ነበረ? እዚ ብጣዕሚ ኣገዳሲ ሕቶ እዩ። እንተ ካዕባ ብኣብርሃም ዝሃነጸት እንተኾይና ነበረት፣ ኣምልኾ ንዓና ክርስትያናት ይኹን ወይ ከኣ ኣይሁዳውያን ኣብኣ ኣምልኾ ንኸነቕርብ እዩ ክእዘና ዝግብኦ። ሙሴ ምስ ደቂ እስራኤል ድማ ኸኣ ናብኣ ከይዶም ከኣ ሓጅ ክገብሩ ምኣዘዞም ነበረ። ስለምንታይ? ካልኣይቲ ሕቶ ናምበር 4 እያ ትኸውን ዘላ። ሕቶ ምጽኣልኩ፣ ኣብ ዝሓልከውን ጸሓፍዎን ኢኹም ነዚአን። ሕሰቡ ኣሕዋት። ቁርብተይ፣ እዚ ንሓተኩም ዘለና፣ እዚ ሓደ ኣገዳሲ መልስታት ከድልዮ ዝግብኦ እዩ። ትምልስዎስ ዝግብኣኩም እዩ። ካብ ቁርኣን ወጻኢ ሓደ ናጻ ዝኾነ ታሪኻዊ መርትዖ ኣለኩም ዶ? የለን። ማለት ኣብ ቅድሚ ሙሐመድ ዝነበሩ ነቢያትሲ ወይ ሰባት ሙስሊም ኢሎም ከም ዝጽውዑ ዝነበሩ? ሓዝዋ እዚኣ ሕቶ። ካብ ቁርኣን ወጻኢ ሓደ ናጻ ዝኾነ ታሪኻዊ መርትዖ ቅድሚ ነቢ ሙሐመድ ንርእሱ ሙስሊም ኢሉ ዝጸውዐ ኣሎ ዶ? ንደሊ ኣለና። እስልምና ኸ እምነት ድዩ ወይስ ሕጊ? እስልምና እምነት ድዩ ወይ ሕጊ? ስለምንታይ ኣብዚ ቁርኣን ክንርእዮ እንከለና ከም ሕግን ከም እምነትን ኮይኑ ተገሊጹ ኣሎ። እምነት ማለት ንሓደ ኣላህ ብምእማንኩም ንዕኡ ክትእዘዝዎ ከም ዘለኩም፣ ካልእ መሻርኽቲ ክትገብርሎም ከም ዘይብልኩም ይብላ ኣሎ። ደሓር ከኣ እቲኦም ኣዕራብ ከኣ ምስ ተሓተቱ ኣስሊምና ኢና በሉ እምበር ኣሚንናሲ ኣይትበሉ ይብላ ኣሎ። ስለዚ ጭብጢ ክንደሊ ኢና። ካልእ ቀረጫ ከማን ይኸውን ኣሎ ክስሳቱ። እወ። ስለዚ ካልእ ኸዓ ሕቶ። ኖህ ወይ ኣብርሃም ኣነ ሙስሊም እየ እንተ ኢሎምሲ ብምንታይ ቋንቋ እዮም ኢሎም? ኣበይ ድማ ተጻሒፉ ኣሎ? እወ፣ ዓረብ ኣይነበሩን እያ። ዓረብ ስለ ዘይነበሩስ ብምንታይ ቋንቋ ኢሎማ? ብራቮ። ብኻልእ ቋንቋ ኸ እንታይ ትርጉም ነይርዋ? ከመይ ጌርና ምስ ዓረብ ኣራኺብናስ ሓደ ትርጉም ክንህባ ንኽእል? ብራቮ። ስለምንታይ? እስኹም ሙስሊም ምእዙዝ ጥራይ ኢልኩም ናብ ትርጓመ ትገብርዎ እንተለኹም፣ እዚኦም ቡድያ፣ ቡዲስት፣ ኣልኢስቲናራ እዩ ዝበሃል። ትርጓሜኣ ማለት እዮም። ስለዚ ሲ ቡዲስት መብራህቲዮም እንተኾይና ትርጓሞም ሲ ነቢያት ኩላቶም መብራህቲ ነይሮም ዶ ክንብል ንኽእል ኢና? ሒዝኩም ኣለኹም ሕቶይ? እቲ ትርጉም፣ let's say፣ እስላም ምእዛዝ እዩ ዝበሃል፣ ወይ ከዓ ኩላቶም ነቢያት ምእዙዛት ነይሮም እዮም፣ ስለዚ ሙስሊሚን እዮም ነይሮም ትብሉ እንተኾይንኩም፣ ብዚ ከዓ ማለት ብርሃን ማለት እዩ። በዚ ናትኩም ክሌም ኢና ንብል ዘለና። ነቢያት ቡዲ ነይሮም ኣይንብል ኢናን። Let's say፣ እዚ ምስላ ኢና ንብል ዘለና። ቁርብተይ ተሓንጎልኩም ሽወያ እንተተኸፊቱ ማለት እዩ። ሓንሳብ ከምዚ ዓይነት ሕቶታት ክትሓትት ኣለካ። ስለዚ በቲ ናትኩም ክሌም ትገብርዎ ዘለኹም ሙስሊም ምእዙዝ ማለት እዩ እሞ፣ ነቢያት ከዓ በዚ መሰረት እዚ ኩላቶም ምእዙዛት እሞ ሙስሊሚን ነይሮም ክትብል ተኾይንካ፣ እሞ ደኣ ቡዚ ከዓ ማለት ብርሃን ማለት እዩ። ስለዚስ ነቢያት ኩላቶም ብርሃን ነይሮም ክንብልሲ ቡዚ ነይሮም ንምባል ድዩ? ከመይ ረኸብኩ? ተሒዝኩም ኣለኹም ሙሴላን ሊዱን? ያ፣ ያ፣ ክሊር እዩ። እሺ፣ ኣነ ሕቶታት ብዙሕ ከብዝሓልኩም ኣይደልን እየ። ብዙሕ እንዴን ነይረን፣ ግን ናብቲ ኣኻልኤቲ፣ ናብቲ ናይ መንነት ክንኸይድ ንኽእል ኢና። ወይ ትውስኹላ ነገር እንተለኩም ኣብዚኣ። ያ። ባይ ዘ ወይ፣ ጆይን ክትገብሩ ትኽእሉ ኢኹም ኣስላም ተሊኹም። ጥራሕ፣ ጥዑይ ቪድዮ ስለ ዝኾነ፣ ዳሽሙ ክትገብሩ ኢኹም። ብስነ ስርዓት ክትምልሱ ክትግደዱ ኢኹም። ቀጽሉ። ያ፣ እስላም እዮም ነይሮም ድሕን ዝብሉና ኮይኖም ሲ ታሪካዊ ኤቪደንስ ለባዕሉ ንደሊ ኢና። ሂስቶሪካል ኤቪደንስ፣ ኣገዳሲ እዩ። ምክንያቱ እታ ታሪክ ዝፅሕፉ ምሁራን በየዘመኑ ስለ ዝነበሩ ኣብቲ እዋን ንሱ ኣስላማይ እምነት ተኸታላይ ድሕን ነይሮም ኮይኖም እቶም ነቢያት ትብልዎም ዘለኹም ንሳቶም ሲ ታሪካዊ ዝኾነ ኤቪደንስ ከምፅ ኣለዎም። ቀፅሉ። ታሪካዊ ኤቪደንስ ከምፅ ኣለዎም። መፅሓፎም ንባዕሉ ሲ ነቶም ኣይሁድ ኣይሁድ እዩ ዝብሎም፣ ደቂ እስራኤል ይብል፣ ንክርስትያናት ካልእ ሽም ይህቦም፣ ነሳራ ብሎም፣ ኣህለ ኪታብ ከዓ ንሓፈሻዊ ንኩሎም ንኣይሁድን ክርስትያንን ከዓ ኣህለ ኪታብ ይብሎም። ስለዚ በየን ገይሮም እዮም ኣስላም ዝኾኑ? መሓመድ ንባዕሉ ከዓኒ ኣነ ቀዳማይ ኣስላማይ እየ ኢሉ ከዓ ኣሎ፣ ተዛሪቡ ኣሎ። ኣይ ካብ ህዝቡ ማለት እዩ ትብሉና። ካብ ህዝቡ ማለት ተኮይኑ እስማዒልን ኢብራሂምን ካብታ ኣንተዊ ዘንበብናያ ፅሑፍ ተውፅኦም ኣለኹም ማለት እዩ። ንዓ ትኽሕድዋ ኣለኹም። ምክንያቱ እሶም ንባዕሎም ሲ ነቢያት ናይ ዓረብ እዮም ክኾኑ፣ ንሕዳ ኣብ ዓዲ ዓረብ ከይዶም መሰረት ተኺሎም ኮይኖም ናይ ከዓባ ኣቦታት እዮም ክኾኑ ዘለዎም ሓቀይ። ስለዚ በዚ መሰረት መሓመድ ቀዳማይ ኣስላማይ ክብለኩም ከሎ ንኢብራሂምን ንእስማዒልን ትኽሕድዎም ኣለኹም ማለት እዩ ኣስላም ምዃኖም። ንዕኦም ክሌም ክትገብሩ ከለኹም ከዓ ንመሓመድ ዝበሎ ትኽሕዱ ኣለኹም ማለት እዩ። ስለዚ ብብዙሕ ነገራት ከዓ ይጋጨወኩም እዩ እዚ ነገር እዚ። ያ ካብኡ ከዓ እዛ ንዓንቲ ወይ ምፅአተን ዝነበረት እውን ሓፍትና ሲ ክልቲአን ብጣዕሚ ኣድላይቲ ፖይንት እየን። ምክንያቱ መጀመርያ ዝሃቦም ሃይማኖትና ድሓር ድማ ሃይማኖትና ሕጊ ኣምፂሎም። ሕጂ እቲ ሕጊ ክኸውን ከሎ ኣሚንኩም ለይኮንኩም ሲ ኣስሊምኩም ኢኹም ኢልዎም። ሕጂ ኣስሊሞም ክበሃል ከሎ ድማ ንዓኒ ዝኾነ ሓይሊ ዘለዎ ኣካል ዝተገዚኦምሉ ወይም ደሞ እወ ንስኻ ኢኻ ሓቂ ይብልዎ ኣሎ እምበር እሶምስ ኣሚኖምሉ እዚ ስርዓት እዚ፣ እዚ ሕጊ እዚ ንኸዶ ኣለናስ ትኽክል እዩ ኢሎም ዘይኮኑስ ነብሶም ንምድሓን ዝተጠቐምሉ እዩ ማለት እዩ። ንስኹም ኣሚንኩም ዘይኮንኩም ሲ ኣስሊምኩም ኢኹም ኢልዎም። ሕጂ ኣስሊምኩም ክበሃል ደሞ ከሎ ድማ ውትድርና ዓለም ዘሎ ሰብ እኮ ከይድና ምሳሌ ክንብል ከለና ምሃብ ድማ እቲ ዝነበረካ ሓይሊ ማጢጥካስ ነቲ ንዓኻ ማሪኽካ ዘሎ ሰብ ኢድካ ምሃብ ማለት እዩ። ስለዚ እዞም ሰብ እዚ መሓመድ ብዝሃቦ ግን ክልቲኤን ኣማራጭታት እዩ ኣሎ። ሃይማኖተኛታት ኮይንኩም ዘይኮንኩም ሲ እንታይ ደኣ ኣስሊምኩም ኢኹም ኢልዎም ኣሎ። ስለዚ ሃይማኖት ኣይኮነን ሕጊ እዩ ኮንሎ ማለት እዩ። ሰላም ደቂ ሃገርና፣ ኣርእቶ ዶ ክንህብ ንእሽተይ? ሰላም ወዲ ጀጋኑ፣ ምስ ኮመንት ሰሓቡኒ ስለ ዝበልና ስሕብና ካልና። ኣይ ሆፕ ኣብዚ ዝነበረ ቶፒክ ክትዛረብ ትኸውን ማለት እዩ። እሺ፣ ክዛረብ እየ። ብዙሕ እኳ ይዛረብኒ ኣነ። እቲ ክትብሎ ፅናሕኪ ናይ እዞም ነቢያታትስ ሙስሊም ደም ነሮም ገለገለ ኢልኩምኒ። መጀመርያ ፈጣሪ ብጀካ ሙስሊም ካልእ ኣይፈጠረን እዩ። ዋላ ባዕልኹም ክተረጋግፁ ኣይትኽእሉ። ሙሴ ድሕሪ 40 መዓልቲ፣ ንስኻትክን ከዓ በዚ ዘለኽን ከዓኒ ድሕሪ 80 መዓልቲ ካብቲ ናይ ፈጣሪ ዝሃበክን ተፈጥሮ ከም ዝተቐየርክን ገለ ኣይትኽሕዳለይን ማለት እዩ። ሶ እዚ መጀመርያ ንነቢያት ጥራይ ዘይኮነስ ብሙሉኡ ወዲ ሰብ ዝበሃል ሙስሊም ገይሩ ከም ዝፈጠሮ ፈጣሪ እዚ ኩልና ንፈልጦ ኢና ማለት እዩ። ኦኬ፣ ወዲእኻ ዝሓወይ? ኣይኮነን። መረጃ ነገርካ። ሕጂ መረጃ? ካብ መጀመርታ ሰሚዕካና ዶ? ካብቲ መጀመርታ ላይቭ ሕጂ ኣስላም ዶ ነይሮም ገለ ትብል? ኖ፣ እቲ ዝነበረ መጀመርታ ክንጅምር እንኮለና ትርጉም ናይ እስልምና እንታይ ምዃኑ እንታይ ኢልካ ሙሴ? ትስማዕና ኣለኻ ሙሴ ሓወይ? ሕጂ ኸ ሕጂ? እወ፣ መፂኡ ኣሎ ድምፅኻ ሕጂ። ትዛረብ ገለ ነገር። ኩሉ ሰብ ኣስላማይ ኮይነን ተወሊዱ ትብል ናይ ሰዓት ዝኸውን ቪድዮ ኣለኩም ኣብ ናተይ ዩቲዩብ። ምስ ወዲ እዚ ዝተዛረብናሉ ካልእ ኣርእስቲ ኣሳ ወዲና ኢና። ሕጂ ኣሳ ይተእትዋ። ሕጂ ናይ ነቢያት እያ እታ ጉዳይ። ብራቮ። እዚ كل مولود يولد على الفطرة ትብል፣ أما أهله يهودانه أو ينصرانه፣ እዚ ቶፒክና ኣይኮነን ዘሎ። ቶፒክ ነቢያት ሙስሊም ነይሮም ድዮም? ብመሰረቱ تعريف الإسلام፣ ትርጉም ናይ እስልምና እንታይ ማለት እዩ ሓወይ? ሙስሊም ማለት እንታይ ማለት እዩ ትርጉሙ? ኦኬ፣ ያ ሙስሊም ማለት ናብ ሓደ ፈጣሪ ኢድካ ምሃብ ወይ ከዓ ምስትስላም፣ በቃ ምምራኽ እዩ። በቃ ናብ ፈጣሪስ ትማራኽ። ብራቮ። ስለዚ እቶም ነቢያታት ከዓኒ ናብ ሓደ ፈጣሪ እዮም የብሉ ነይሮም። ምክንያቱ ናብ ሰለስተ ስላሴ ይነበርዎም ኣብቲ ግዜ እሱ። ብራዘረይ፣ ጽቡቅ ጌርካ ረዳእኒ። ሰለስተ ኣምላኽ። ሓንሳብ ባ ሙሴ ንዛረብ። ችግር ኣሎ ብራዘረይ፣ ሓንሳብ ክርዳእካ ዝደለኹ ካብቲ ዝበልካዮ ናብ ካልእ ኣይወስደካን። ኦኬ። ኣብ ናትካ ክርዳእ ዝደለኹ ኣነ ሙስሊም ማለት ናብ ሓደ ፈጣሪ ኢድካ ምሃብ ማለት እዩ። ሕጂ ፈጣሪ ትብል ኣብታ ሙስሊም ትብል ቃል ፈጣሪ ስለ ዘይብላ ብድሕሪኣ ወይ ብቅድሚኣ፣ ሙስሊም ማለት ቃላ ከ ኣየነይቲ እያ? እታ ኢድካ ምሃብ ጥራይ ድያ? ሽዑ ፈጣሪ ትውስኸላ ባዕልኻ ሓሳብ ማለት እዩ። ኢድካ ምሃብ ድያ? እሳስ ክተሰማማዕና። ምስትስላም፣ በቃ ምስትስላም ናብ ፈጣሪ ኢድካ ምሃብ እዩ። ፈጣሪ የብላን። ፈጣሪ ድሓን ንዓኻ ክርዳእካ ኢኻ ፈጣሪ ትውስኾ ዘለኻ። እታ ቃል ባዕላ ሙስሊም ማለት ግን ምስትስላምካ ኢድካ ምሃብ ድያ? እዚኣ ኣነፅረለይ። ቃል ሕጂ ክልማ ሓተካ ኣለኹ ኣነ። እታ ቃል ሓሳብ ሙሉእ ኣይኮነን፣ ሙሉእ ሓሳብ ኣይኮነን። ኢድካ ምሃብ ድያ? እወ፣ ኢድካ ምሃብ ናብ ፈጣሪ እያ። ናብ ፈጣሪ ኮነትን ትብል ከዓ እስኻ መስረጃ ክትበኒ ትኽእል ኢኻ። እንድሕር ናብ ፈጣሪ ኮነን ወይ ቀፅል፣ ቀፅል ምስ ዊንታ። ሕጂ እስኻ እንታይ ኢልካ ተርጒምካና ኣለኻ ሓወይ ናተይ ወዲ ጀጋኑ? ኢስላም ማለት ምእዛዝ ማለት እዩ። ንሓደ ኣላህ ምእዛዝ ምሽ? ያ። ኦኬ፣ ጽቡቕ። ከምኡ እንተኾይኑ እዚኣ ክንሪኣ ኢና፣ ዴፊኒሽን ናይ እስላም ካልኣይቲ። እዚኣ ከልዕላ እሞ እዚኣ ስእሊ ብዘላ ክንኸፍታ ምእንቲ። ኣብ ሓዲስ ሰሒሕ፣ ሰሒሕ ሓዲስ ዝኾነ እንታይ ይብል ኣሎ እዚ? عن عمر بن الخطاب قال: بينما نحن عند الرسول صلى الله عليه وسلم ذات يوم إذ طلع علينا رجل شديد البياض الثياب شديد السواد الشعر لا يرى عليه أثر السفر ولا يعرفه منا أحد حتى جلس إلى النبي صلى الله عليه وسلم. ዑመር ብን ኸጣብ እዚ ታሪክ እዚ ክነግረና ከሎ፣ ሓንቲ ግዜ ሲ ምስ ረሱል ኮፍ ኢልና እንከለና ሓደ ሰብኣይ ቀይሕ ጻዕዳ ዝኾነ ጻዕዳ ክዳን ለቢሱ፣ ጨጉሩ ጸሊም ዝኾነ፣ ኣብ ክዳኑ ድማ ጽፉፍ ጽሩይ ዝኾነ፣ ናይ መገሻ፣ ኣብ መገሻ ከም ዝነበረስ ደይርኢ ኮፍ ኢሉ ደይንፈልጦ ሰብ እዩ ዘሎ። فأسند ركبته إلى ركبتيه፣ ብርኩ ናብ ብርኪ ናይ ሙሓመድ ግርስ ተንበርኪኹ ማለት እዩ። ይሓቶ። እንታይ ኢሉ ሓቲትዎ? እንታይ ኢሉ ሓቲትዎ? وقال: يا محمد፣ ሆ ሙሓመድ ሆይ፣ أخبرني عن الإسلام፣ ኢስላም ሲ እንታይ ከም ዝኾነስ ንገረኒ ኢልዎ ኣሎ። فقال رسول الله صلى الله عليه وسلم: الإسلام أن تشهد أن لا إله إلا الله وإن محمدا رسول الله። እስልምና ማለት ብሙሓመድ ረሱል ክትምስክር እንኮለኻ ነቢ ከም ዝኾነ፣ ሓደ ኣላህ፣ يعني لا إله إلا الله وإن محمد رسول الله፣ ብቲ ምስክርነት ናይ ሸሃዳ፣ በጀካ ኣላህ እኮ ሓደ እኮ ኣላህ የለን፣ ሙሓመድ ድማ ልኡኽ ናይ ኣላህ ከም ዝኾነ፣ وتقيم الصلاة፣ ሰላት ድማ ከተዘውትር፣ እዚ ሓሙሽተ ግዜ ትሰግድዎ፣ وتؤتي الزكاة፣ ዘካት ድማ ክትህብ እንኮለኻ፣ ዘካት ድማ ምጽዋት ድዩ ዝበሃል ሙስስ? ዘካት፣ እወ፣ ምጽዋት፣ ምጽዋት። ምጽዋት ክትህብ እንኮለኻስ፣ وتصوم رمضان፣ ረመዳን ምጽዋት፣ ረመዳን ክትጸውምን፣ وتحج البيت፣ ሓጅ ድማ ክትገብር። قال: صدقت። ድሓርቲ ሰብኣይ ጽቡቕ ኣለኻ ኢሉ። ድሕሪኡ መጺኡ እንታይ ኢሉ ሓቲትዎ? قال: فأخبرني عن الإيمان። እምነትከ፣ ሓደ ሰብሲ ኣማኒ ክበሃልሲ እንታይ ክኸውን? أن تؤمن بالله፣ ብኣላህ ክትኣምን፣ وملائكته፣ ብናቱ ኤንጅልስ፣ وكتبه ورسله واليوم الآخر وتؤمن بالقدر። قال: صدقت። እዚ ሰብኣይ እዚ ድሓቶ ዘሎ ገብርኤል እዩ። ኣብዚ ታሕቲ ታሪክ ክነግረና ከሎ፣ فإنه جبريل أتاكم يعلمكم دينكم። ጀብርኤል መጺኡስ ዲንኩም ምሂሩኩም። ስለዚ እስላም ማለት ንሓደ ኣላህ ምግዛእ ደይኮነ፣ በዚኣ ሓዲስ እዚኣ መሰረት ኢስላም ማለት ብሸሃዳ ላኢላሃ ኢላላህ ብምእማንን ንሙሓመድ ከም ነቢኻ ከም ድኾንካ ከም ዝተኣምንን ጾም ክትገብር፣ ሓጅ ክትገብር፣ ከተዘውትር። ስለዚ ሕቶና ሓወይ ናተይ፣ ኣብርሃም ዶ ንሙሓመድ ረሱል ከም ድኾነ ሸሃዳ ገይሩ እዩ? ጾም ዶ ገይሩ እዩ? ዘካት ገይሩ ድዩ? ሓጅ ገይሩ ድዩ? እንተ ገይሩ ክትብለኒ ኮይንካ መሰረት ጭብጢ ከተምጻለይ ኣለካ። ጭብጢ ክህሉ ኣሎ። እዚኦም ኩላቶም ነቢያት እዚኦም ሲ እዚ ኩሉ እዚ ነገር እዚ ገይሮም ስለምንታይ ኣብዚ እስልምናን እምነትን ፍልልይ ገይርዎ ኣሎ። በዚኣ መሰረት እዚኣ ሓዲስ ክንትኸይድ እንተኮይንና ሲ ኣመንቲ ነይሮም ኢና ክንብል ዘለና። لأنه كانوا يؤمنوا بالله፣ ፈጣሪ ኣምኑ ነይሮም እንተልና ሲ ኣማኒ እዩ ዘብለካ እምበር ኣስላማ የብለካን እዩ። ናይ ሙስሊም ግና ናትኩም ክሌም ዝኸውን ዘለዉ ኣስላማት እዮም ነይሮም ክትብል እንተኮይንካ፣ ኣስላም ክትኸውን ከዓ እዚአን ሓሙሽተ ነገራት ከተዘውትረን ኣለካ። ቀፅል ኢኻ ሙሴ፣ ትቐፅል ምስኡ ክትዛረብ ኮይኑ ሚዩት ከፊቱ። ኣረጋግፅለይ እስከ፣ ስማዕ ኣለኹ ፅቡቕ? ፅቡቕ ኣለኻ ሙሴ ሓወይ። ኣብ ምዕራፍ 37 ፍቕዲ 23 ከዓ እንተርኢና፣ ንምንታይ ኢኹም ነንሓድሕድኩም ዘይተሓጋገዝኩም? ድሕሪያ ትቕፅል ከዓ፣ እምበኣር ሎሚ ምሩኻት ክኾኑ እዮም፣ ምሩኻት ክኾኑ እዮም ትብል ቃል ኣላ። እዛ ሎሚ ምሩኻት ክኾኑ እዮም ትብል ኣብ ፍቕዲ 26 ኣላ። በላ ኡሙ ኣልዮም ሙስተስሊሙን። ሙስተስሊሙን፣ ያ። እዚኣ ከዓኒ ነስላም ኣይኮነትን። ነዞም ኣስላም ዝበሃሉ ዘለዉ ሕጂ ንዕኦም ኣይኮነትን። ብኣንጻሩ እኳ ደኣ ነቶም ንኣላህ ዘይተኣዘዙ ንረሱል ከዓ ዘይተኸተሉ ኣብ መዓልቲ ፍርዲ ምሩኻት ክኾኑ ምዃኖም እያ ትነግር። ስለዚ እታ ቃል ፈጣሪ ይብላ ገለ ይብላ ከም ትብል ተወሳሲኾ እታ ሙስሊሙን ትብል ምሩኻት ምዃኖም፣ ኢስላም ከዓኒ ኢድካ ምሃብ ምምራኽ። በቃ ዝማረኽ ከዓ ከም ሕጊ ወተሃደር እንተ ደኣ ርኢናዮ፣ እታ ምምራኽ ኣስለም ተስለም ዝብል ቃል እውን ኣብ ዓረብ ኣብ ወተሃደራዊ ኮነ ኣብ ኩሉ ካልእ ኣይትርጎምን እዩ። ተማረኽ፣ ኢድካ ሃብ ማለት እዩ። ሓይልኻ ኣረክብ፣ ኢድካ ሃብ ትተሊኻ ማለት እዩ። ንሓደ ክቃለሰካ ዝፀንሐ ሙሉእ ሓይሊ ተጠቒሙ ልዕሊኡ ሓይሊ ምፂእኻ ከይቀተልካ ኢዱ ክትገብሮ ከለኻ እዚ እቲ ምምራኽ ዝበሃል። ሙስተስሊሙን ሕጂ እንታይ እዚ ኣብ መዓልቲ ፍርዲ ሓይሊ ዘይብሎም ኮይኖም ሙስተስሊሙን ክኾኑ እዮም፣ ከስተስልሙ እዮም፣ ከስልሙ እዮም። ሕጂ ኣስላም በቶም ናይ በደዊን መሓመድ ዝበሎም እንተ ደኣ ብኣውን እንተ ደኣ ርኢናያ ደጋፊት ሓገዝ ጥቕሲ ማለት እያ። ነቶም ኣሚንና ኢና ዝበሉ ንህይወቶም ከድሕኑ ኢሎም ከምኡ ኣይኮነን፣ ኣብ ልብኹም እኮ እምነት የለን፣ ንስኻትኩም ደኣ ተማሪኽና ኢና ደኣ በሉ ኢልዎም መሓመድ። እዚ ኢና ንርኢ ዘለና። ኣስላም እዩ ነይሩ ኩሉ ሰብ ዶ? ኣስላም እዩ ኮይኑ ዝውለድ ዶ? ነቢያት ኣስላም እዮም ነይሮም ዶ? እዚ በቃ ኳልኩሌት ጌርኩም ንዓና ብኸመይ ተኽሕዱና፣ ብኸመይ ተእምኑና ተኣሽሙ ዝገበርኩሞ እዩ፣ ናትኩም ሽጣራ እዩ። ንሕና ከዓኒ ኣህለል ኪታብ ኢና፣ ብኪታብ ኢና ንኸይድ፣ ኣእምሮና ከዓ ንጥቀመሉ ኢና፣ ኣህለ ዚክር ኢና። ስለዚ እንታይ ግበሩ? ብዙሕ ተኣሽሙ ትፃወቱ። ከምዚ ናህና ፊት ንፊት ምስ መፃሕፍትኩም ጌርኩም ግጠሙና። ቀፅል። እዋ፣ እንታይ ድዩ መስለካ ሙሴ፣ ሕጂ ንሕና እኳ ኣስለን እቲ እስልምና እኳ ባዕሉ እንድዩ ማለት፣ ረብና ከም ዝበሎ ናትና እስልምና ረቢ ባዕሉ እዩ ዝሕልዎ። እቲ ሙስሊም ከማን ስቕ ኢልካ ናይ ግብረ መልሲ ገለመታት ኣብዚ ክትዝልፉ ከለኹም ገለመታት እዩ ኣትዩ ሕጂ ዝዝረበኩም እምበር። ወዲ ጀጋኑ ናብተ ድበሃል ኣይትኸድ። ሕጂ ናብቲ ቶፒክና ንምል። ኣብዚ ምዝላፍ ገለ የለን እንድዩ። ብጣዕሚ ብክብረት ተዋሂብካ፣ ዕድልካ ተዋሂብካ ትዛረብ ኣለካ፣ ትዛረብ ኣለኻ ማለት እዩ። እቲ ምዝላፍ ኦኬ፣ ሓራይ፣ ሶሪ፣ ሶሪ። ናይ፣ ናይ፣ it's okay። ሶሪ። ሕጂ ኦኬ፣ ክሓቶ ንሙሴ ሓንሳብ፣ ኖ፣ ሓንሳብ ኖ፣ ኖ፣ ክሓቶ። ኣነ እንዴ፣ ኣነ ስሒበካ ኣለኹ፣ ምሽ? ኣስላም ምእዛዝ ማለት እዩ፣ ምሽ ኢልካኒ ነርካ። That's why ናብታ ቶፒክና ኢና ክምለስ ዘሉ ዘለኹ ወዲ ጀጋኑ። So፣ ኦኬ። ኣነ ብዚኣ ሓዲስ ከርእየካ ዝጸናሕኩ፣ ገብርኤል ንሙሓመድ መጺኡ ምስ ተረኣዮ ክገልጸሉ ክሓቶ እንከሎ፣ እስልምና እንታይ ማለት እዩ? ሓደ ሰብ ኣስላማይ ክበሃልስ እንታይ እዩ ምስ በሎ ገሊጽሉ። እዚአን ሓሙሽተ ነገራት እዚኣን ምስ ትገብራ ኢኻ እስኻ ኣስላማይ ትበሃል ወይ ከዓ ሙስሊም ወይ ኢስላም ትበሃል። ስለዚ እቲ ኢስላም ማለት ምእዛዝ ንኣላህ እንተኾይኑ፣ በዚኣ ከዓ ምእዛዝ ከም ዘይኮነ እንታይ ደኣ ሸሃዳ ክትገብርን ሓጅ ክትገብርን ዘካት ክትገብርን። ስለዚ በዚ መሰረት እዚ እንተኾይኑ ሓወይ፣ እዚኦም ነቢያት ካብ ኣቦና ኣዳም ሒዝና ስጋብ ዒሳ ዘለዉ ናብዚኣ ስእሊ ገይረያ ዘለኹ፣ ከምዚኦም ጠጠው ኣቢለ ኣምፅኦም ዘለኹስ ናብ መካ ዝኸደ ኣሎ ዶ? ሓደ በለለይ። ኣይሁዳውያን ይኹኑ ክርስትያናት ናብ መካ ክንኸይድ ኣብ መፅሓፍ ቅዱስና ይኹን ዝኾነ ትእዛዝ ኣለና ዶ? መካ ዝኸደኸ ታሪኻዊ ፅሑፍቶ ግደፎ፣ ቁርኣን ኣብ ፀግዒ ኣቐሚጥና፣ መፅሓፍ ቅዱስ ኣብ ፀግዒ ወላ ኣቐሚጥና፣ ብሉይ ኪዳንን ሓድሽ ኪዳንን ድኾነ ታሪኻዊ መርትዖ እዞም ነቢያት ካብ ኣቦና ኣዳም ሒዝና ስጋብ ዒሳ ዓለይሂ ሰላም ናብ መካ ዘካት ከም ዝገበሩ፣ ሶም ሮሞዳን ከም ዝኣወጁ፣ ዘካት ከም ዝሃቡ ዝሕብር ጽሑፍቶ ኣሎ ዶ? ኣብዚኣ ክትምልሰለይ ትኽእል ወጀጋኑ? ኦኬ፣ እዚ ማለት ኣብ ነቢና ዝመፀ ናይ እስልምና እንታይ እዩ ዝበሃል? እቲ ቀንዲ ከገድሰና ዝኽእል ነቢ መሓመድ ሓደ ኣላህ ኢሉ መምርሒ ሂብና ዝነበሩ ከዓኒ ሓደ ኣላህ ይብሉ ነሮም ማለት እዩ። ሓደ ፈጣሪ ይብሉ ነሮም። እዚ እቲ እስልምና ካብ መጀመርያ እስልምና እዩ ዝፍጠር ዝበልኩሉ እውን እዚ እዩ ማለት እዩ። ስለዚ እስልምና ካብ መጀመርያ ነይሩ እዩ፣ ግን ኣብቲ ቁርኣን ከዓ ኣብ ነቢ መሓመድ ወሪዱ ብልክዕ። ግን በቲ ዝነበረ ከምዚ ሕጂ ተሓርጁ ዘሎ ወይ ከዓ ተሓሪፉ ዘሎ መፅሓፍ ቅዱስ ኣብ ዓመት ኣብ ዓመት ገለመታት እናተቀያየረ ዘይኮነ፣ እቲ ናይ ቅድም ኣርባዕተ ክስታያት ዘሎ ካብኡ ንቕበሎ ኣለና ማለት እዩ። ንቕበሎ ኢና ካብኡ። ሕጂ ካልኣይ I think ኣይተረዳእትካ እንተ ናተይ ሕቶ ወይ ሰማዕካያን ፅቡቅ ጌርካ ክገልፀ ካልኣይ ግዜ ክሓተካ እየ። ኦኬ። ቢኮዝ እቲኣ መጀመርታ ትርጓሜ ማዕና ሊአኑ ዝኾነ ነገር ናብ ሓደ ነገር ክንፈልጦ እንተኮይና ናብቲ ትርጉሙ ኢና ክንኸይድ ዘለና። ሕጂ ኤርትራዊ ክንብል ኮይናስ ኤርትራ እንታይ እያ? ኣበይ ቦታ ኣላ? ኤርትራ ማለት እንታይ ማለት እያ ኢልካ ኢኻ ዲፋይን ጌርካ በቲ መልክዕ በቲ እስኻ ዲፋይን ጌርካ ገሊፅካዮ ዘለኻ እዚ ነገር እዚ ሓቂ ድዩ ወይ ሓቂ ይኮነን ኢልካ ክትዛረብ ትኽእል። ስለዚ እስልምና ማለት ምእዛዝ ንኣላህ ኢድካ ምሃብ እንተኮይኑ በዚ መሰረት እዚ በዚ መለክዕ ድማ ነቢያት ኩላቶም ካብ ኣዳም ስጋብ ዒሳ ምእዙዛት ነይሮም እንተኮይና ስለምንታይ ኣብዚ ሓዲስ ይኹን ኣብ ቁርኣን ከዓ ካልእ ዝገልፀልና ኣሎ? ምስ ሓተቶ፣ ጀብሪል ንሙሓመድ ምስ ሓተቶ ሲ እስልምና ማለት ሸሃዳ ምግባርን ሓጅ ምግባርን ዘካት ምግባርን። ስለዚ በዚ መሰረት እዚ ትርጓሜ ናይ እስላም መግለፂ ናይ ሙስሊም ምዃን እዚ እንተኮይኑ ወዲ ጀጋኑ እዞም ነቢያት እዚኦም ሓጅ ገይሮም ድዮም? እንተ ገይሮም እንታይ ጭብጥኻ? ጸይሞም ድዮም? ዘካት ገይሮም ድዮም? እዚ ኩሉ ጭብጢ ከድልየና እዩ። ሰሚዕካኒ እንተኮይንካ ኣብዚኣ መልስ ኢኻ። ወዲ ጀጋኑ ኣለኻ ዶ? ሓንሳብ ቆልዓ የብልና። ማሻላ ቆልዓ ኣለካ። That's why ኢና ንብል መስረጃ እንተዘየለ ታሪኻዊ ጭብጣዊ ነገር እዚ እንታይ ክኸውን እዩ? ውዱቕ እዩ ክኸውን ዝኽእል። ኣይተሓዙልና። ንሓደ ነገር መፂእኻ እዚኦም ነቢያት ኣስላም ነይሮም ክትብለኒ እንተኮይንካ ኣስላም ድማ ብትርጓሚኡ እንታይ ምዃኑ ምስ ረኣና ሓሙሽተ ነገራት ከተማልእ ከም ዘለካ። እዚኦም ነቢያት ነዚ ነገራት እዚ ማሊኦሞ እንተኮይኖም ኣብ መፅሓፍ ቅዱስ ቀዳማይ ነገር ኣብ መፅሓፍ ቅዱስ እዩ ክስፈረና ዝግብኦ። ካብ ኣቦና ኣዳም ጀሚርካ ስጋብ ደቂ ኣዳም፣ ስጋብ ኖህ፣ ስጋብ ያዕቆብ፣ ስጋብ እስማዒል፣ ስጋብ ዳዊት፣ ስጋብ ሰለሙን ኩላቶም እቲኦም ኣብ መፅሓፍ ቅዱስ ተጠቒሶም ዘለዉ ኣቦታትን ነቢያትን ሙስሊሚን ከም ዝኾነ ሓንቲ ንእሽተይ ፍንጫል ኣይትረክብን ኢኻ። ናቲንግ። ብሸሎ ከምዚኣ ፍንጫል ንእሽተይ። ስለዚ ከምኡ እንተ መፅሓፍ ቅዱስ ይኹን መፅሓፍ ቅዱስ ንግደፎ እስከ ሓደ ነፀጋዓዮ መፅሓፍ ቅዱስ ታሪኻዊ ጭብጢ ኣሎ? ካብ መፅሓፍ ቅዱስ ውፅእ ዝበለ ጭብጢ ኣሎ? የለን። እዚ ነገር እዚ ብቁርኣን ጥራይ ንረኽቦ እንተኮይንና ከመይ ጌርና ከም ቅቡል ንሪኦ? ዕድል ሂበካ። ቆልዓ ይርብሹኻ ኣለዎ መስለኒ። ያ እዋ ሕጂ እንታይ ዶ መስለኪ እቲ ናይ እስልምና ማለት ሓድሽ ዝተፈጠረ ነገር ኣይኮነን። ሕጊ ምናልባሽ ሕጊ ተበለ እቶም ዝነበሩ ነቢያታት ንዕኦም ክሓዶም ኣይበሎን። ነቢ መሓመድ ዓለይሂ ሰላም ክሓዶም ኣይበለን። ብናቶም እንታይ ዝበሃል ጌርካ ምክንያቱ ልክዕ እሳቶም ዘምልኽዎ ነበሩ እዩ እቲ ናይ እስልምና። ምክንያቱ ኢለኪ እያ ዝኾነ ነገር ሰለስተ ኣይብሉን ነይሮም ንሳቶም። ስላሴ ዝበሃል ኣይነበረን ኣብኣቶም። ንሓደ ፈጣሪ ይብሉ ነይሮም፣ ሓደ ፈጣሪ ከዓ ይብል እስልምና ማለት እዩ። ብኡ ስለዚ እስልምና ዝነበረ ከም ዝነበሩ ብምልኦም ኣንብያታት ናቶም መምርሒታት ተኸቲልና ኢና ንኸይድ ክሳብ ዘይተሓረፈ ማለት እዩ። ተሓሪፉ ዘሎ ኣብኡ ኢና ፋሕፋሕ ኢልና። ብራዘር ወዲ ነቕርቦ ዘለና ዴፊኒሽን ካብ ቁርኣንካን ሓዲሳትካን ተፋሲርን ተጠቂምና ደቕረብናዮ ክትቀርብ ኣይደለኻን። ንስኻ ሕጂ ላዕለ ላዕሉ ንእሽተይ መግለፂ ጌርካ ሕልፍ ሕልፍ ትብሎ ኣለኻ። ንኣብነት ሲ ስላሴ መሃሩን እቶም ነቢያት፣ መሓመድ ከዓ ስላሴ መሃረን። ኦኬ፣ ካልኦት እምነታት እውን እኮ ኣለዉ። ካብ እስልምናን ክርስትናን ኣይሁድነትን ወፃኢ ካልኦት እምነታት ኣለዉ ስላሴ ዘይምህሩ። እሞ እሶም ከ ኣስላም ድዮም? ስላሴ ስለ ዘይበሉ ኣስላም ድዮም? ኣይኮኑን ኢኻ ክትብለኒ። ስለዚ ስላሴ ዘይምምሃሮም ንዓኻ ካብ መርትዖ ሒዝካ ክትመፅእ ከለኻ ረጒድ መርትዖ ክኾነ ጌርካ ኣይትሕሰቦ። ዲቴይል ክትኣቱ ኣለካ፣ ኣብ ገለ ነጥብታት ሲ ክትሰማማዕ ኣለካ፣ ክትኣቱ ኣለካ። ስለዚ ስላሴ ኣብ ብሉይ ኪዳን ተገሊጹ ዶ ኣብ ሓድሽ ኪዳን ተገሊጹ ዶ እንተልካና፣ ባይብሊካል ድዩ እንተልካና፣ ንሕና ሙሉእ መርትዖታት ኣለና። ሙሉእ ሙሉእ ንዕኡ ክንኣምን ዝገብረና፣ ንዕኡ ተዘይኣመንና እኳ ደኣ ኣብ እምነት ከም ዘየለና ገይሩ ዘርእየና ሙሉእ መርትዖታት ኣለና። እዚ በብግዚኡ ምሂርናሉን መልሲ ንእስላም ሂብናሉን ኢና። ሕጂ ንብል ኣለና ግን ኣስላም ምንባሮምን ዘይምንባሮምን ንስኹም ክሌም ትገብሮ ዘለኹም ናይ ነቢያት ንዕኡ ዝድግፍ መርትዖታት ብነጥቢ ብነጥቢ ሃበና ኢና ንብል ኣለና። እንተ ትደሊ ነርካ እውን፣ እንተ ደሊኻ በዚ ንስኻ ትኣትዎ ዘለኻ ነገራት እውን ብዛዕባ ስላሴ እውን ተሓቲትናካሲ፣ ካብ ቁርኣንካ ኢና ክነርእየካ። ማዕረ ክንደይ ረጒድ መርትዖታት ከም ዘለና ክነግረካ ኣነ ካብ ቁርኣንካ እየ ክርእየካ። ንኣብነት ክርስትያናት ንየሱስ ክርስቶስ ኣምላኽ ገይሮም ከም ዘምልኽዎ ቁርኣን ባዕሉ ንዓና ከሲስና ኣሎ። ቁርኣን ንየሱስ ክርስቶስ ሲ ወዲ ኣምላኽ እዩ ይብልዎ እቶም ነሳራ ኢልና ኣሎ። ስለዚ ወዲ ኣምላኽ እንተልናዮ፣ ጎይታ እንተልናዮ፣ ቃልን መንፈስ ናይ ኣምላኽ እንተልናዮ፣ ብቁርኣን ድብሎ መሰረት ኣምላኽ ኣይኮነን እንዲ ንገብሮ ዘለና እዩ። ስለዚ እሞ እሱ ጥራይ ድዩ ኣምላኽ? ወይ ከዓ በቲ ብስጋ ዝተገለጾስ ኣቦ መንፈስ ቅዱስ ዝበሃል የለን እንተልካና ከዓኒ ኣብቲ ምህሮና ከነካተልካ ንኽእል ኢና ማለት እዩ ብትሕዝቶ መሰረት። ኦኬ፣ ከምኡ ካብ ኮነ እቲ ስኻ ነቢያት ናይ ክርስትያናት ኮነ ናይ ኣይሁድ ኣይመሃርዎን ትብሎ ዘለኻ ከም ዝመሃርዎን ከም ዝበልዎን ከም ዝተኸተልዎ ነቲ ምህሮን ቁርኣንካ እዩ ዝኸስስ ባዕሉ። ውዱቕ ትኸውን ኣለኻ በዚ ነገር እዚ ማለት እዩ። ኦኬ፣ ንሕና ስላሴ ክንብል ከለና፣ ስላሴ ፈጢሮምና ክንብል ከለና ማለትና ኣብኡ ኣለና፣ ኣቦን ወድን መንፈስ ቅዱስን። ወዲ ማለት ቃል ነበረ፣ እቲ ቃል ኣምላኽ ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ ድሓር ከዓ ስጋ ከም ዝለበሰ ርኢና ኣለና ኣብ መፅሓፍ ቅዱስና። ከምኡ ኢና ንኣምን። እሶም ትብሉና ግን ሰብ ነይሩስ፣ ካብ ሰብ ተወሊዱ ሰብ ነይሩስ ሽዑ ኣምላኽ ገይሮሞ ኢኹም ትብሉና እስኹም ኣስላም። ቁርኣን ግን ከምኣ ይብለናን እዩ። ምኽንያቱ ቅድሚ ሰብ ምንባሩ ካበይ ከም ድመፀ እንታይ ገብር እዩ ጠቒሱ ኣሎ፣ ብኡ ጠቒሱ ኣሎ ቁርኣን። ሩሕ ኣላህ ወሪዱ ስጋ ለቢሱ ማርያም ተገሊጽላ፣ እንደገና ከዓኒ ክትጠንስ ገይርዋ ከይዱ። እቲ ዝተጠንሰ ብዘይ ስጋዊ ኣቦ ካብ ስጋ ዝለበሰት ኣደ። ሽዑ እንታይ ተባሂሉ? ሩሕ ኣላህ ከሊመት ምንሁ ኣልቃሃ ኢለ ማርያም ኢሉ ጠቒስዎ ኣሎ። እዚ ንባዕሉ ንዓና መራጎዲ ኾነና ኣሎ። ክእለቱ ኸ? ክእለቱ እንተሪኢኻ ምዉታት የተንስእ፣ ህይወት ይፈጥር፣ ኩሉ ተኣምራታት ይገብር። ዘይሞተ ብናይ ክርስትና ሞት ስዒሩ ዝተንስአ፣ ብእስልምና እንተ ደኣ መጺኻ ሞት ዘይጠዓመ ኣብ ዓርሽ ዘሎ ኣብ ላዕሊ ኮፍ ኢሉ ዘሎ ሞት ዘይጠዓመ ክሳብ ሕጂ ልዕሊ 2000 ዓመት ብኩሉ እኮ ኢና ነራጉዶ ዘለና። ስለዚ ንሱ ንኣምላኽ ኣቦይ ክብል ዝደፈረ፣ ኣነን ኣምላኽን ኣቦ ሓደ ኢና ክብል ዝደፈረ፣ ኣብ ልዕሊ ኩሉ ስጋ ስልጣን ኣለኒ ክብል ዝደፈረ፣ መፍትሒ ህይወትን ሞትን ኣብ ኢደይ እዩ ክብል ዝደፈረ፣ ኣነ መወዳእታን መጀመርታን እየ ክብል ዝደፈረ፣ ብቑዕ ዝኾነ ስለዚ ስላሴ ካብ ቁርኣንካ ኢና ኮፍ ነብለልካ። ናህና ኣምልኾ ካብ ቁርኣንካ። እኳ ደኣ እንታይ ኢልካ ኣሎ መሲልካ መሓመድ? ኣብ ቁርኣን በቲ ናባኹም ዝወረደ መጻሕፍቲ ንኣምን ኢና፣ ኣምላኽኩምን ኣምላኽናን ሓደ እዩ በልዎም ኢልኩም ኣሎ ንዓኹም። ንዓና ከምኡ ክትብሉና። ብምንታይ ደኣ ክትከሰኒ ኢኻ ሕጂ ንዓይ? ቁርኣን ሓቂ እንተኾነ ንመጽሓፍ ቅዱስ ሙሰድቅ ክገብር ኣለዎ፣ ከረጋግጽ ኣለዎ። ሓቂ ክኸውን እንተኾይኑ። እንድሕር ብመጽሓፍ ቅዱስ ቁርኣን ተመዚና ግን ሓቂ ኣይኮነትን። ስለዚ መጽሓፍ ቅዱስ ሓቂ ተኾነ ኢስላም ሓሶት እዩ። መጽሓፍ ቅዱስ እንድሕር ተሓሪፉ ከም ትብልዎ እውን እስላም ሓሶት እዩ። ምኽንያቱ ኣረጋጊጹ ኣሎ ሓቂ ምዃኑ። ብክልቲኡ ኢኹም ንስኹም ትርድኡ። ብክልቲኡ ፋልሶ ኢኹም ትወጹ። ሓተቶ መምህር ሙሴ። ሕተት። ኦኬ፣ ነቢላ ዒሳስ ኣምላኽ ትብልዎ ኣለኹም። እሱ ከዓኒ ኣምላኽ ኣይኮንኩን፣ ናብ ኣቦይን ናብ ኣቦኹምን ናብ ሕጂ ኣምላኸይን ኣምላኽኩምን ይኸይድ ኣለኹ። ቶፒከይ ነቢያት ሙስሊም ነይሮም ናብ ካልእ ክብረት ናይቲ ቶፒክ ሒዘዮ ዘለኹ ክታይ ዝበሃል ክንገብር ኣለና። ወዲ ጀጋኑ፣ ኣነ ሎም መዓልቲ ምፅእ ኣቕሪበ ኣለኹ ብዛዕባ ነቢያት ሙስሊም ነይሮም ዶ ኣይነበሩን ብመሰረት ቁርኣን ርኢና ኣለና ከምኡ ዝብል። ኣብ መሰረት መፅሓፍ ቅዱስ እንተለካ ኣስላም ከም ዝኾኑ ሙስሊም ኢና ዝበልዋ ቃል ብቓላ ንሕና ሙስሊሚን ኢና ካብ ኖሕ ሒዝና ስጋብ ሙሴ ስጋብ ኣብርሃም ስጋብ ኣዳም ዕድል ኣለካ ካብ መፅሓፍ ቅዱስ ካብ ብሉይ ኪዳን ካብ ኦሪት ዘፍጥረት ስጋብ ራእይ ዮሃንስ ክትኸይድ ኣስላም ኢና ብእስልምና ከም ዝፅውዑ ሓጅ ከም ዝገበሩ ኣብ ቁርኣንካ ብዓብዩ ኣብ ሱረት ኣልበቀራ ኣቦና ኣብርሃም ምስ እስማዒል ኮይኑ ካዕባ ከም ዝሰረሐ ቁርኣን ይዛረብ ኣሎ። ስለዚ ቁርኣን ከምኡ ኢሉ ክሌም ገብር ስለ ዘሎ ኣብ መፅሓፈይ ኣምፂእኻ ካብ መፅሓፍ ቅዱስ ይኹን ሓድሽ ኪዳን ወይ ብሉይ ኪዳን ኣብርሃም ካዕባ ከም ዝሰርሐ ምስ ወዱ ይስሓቅ ካብ መፅሓፍ ቅዱስ ከተምፅእ ኣይከኣልካን። ታሪኻዊ ጭብጥታት ደገ ካልእ መፃሕፍቲ ታሪኻዊ ፅሑፍቶ ዝበሃል ትፈልጦ ዲኻ? እንታይ ማለት እዩ ታሪኻዊ ፅሑፍቶ? ትፈልጦ ዲኻ ታሪኻዊ ፅሑፍቶ? እዋ ታሪኻዊ ፅሑፍቶ ደኣ ናይቶም ናይ ቅድም ዝፀንሐ መረጋገፂ ንሕጂ ማለት እዩ ታሪኽ። እወ ሕጂ ከምኡ ክተምፃለይ ትኽእል ዶ? ኦኬ፣ ኣነ ኸዓ እንታይ ክብለኪ፣ ዊንታ ድዩ ስምኪ? ዊንታ። ኣደ ዋላ ኣመንቲ። በዚ ዘለኹ ኣደ ኣመንቲ ድሓን በዚ ክፅዋዓኪ። ኦኬ፣ ሕጂ እንታይ ክብለኪ ደልየ፣ ኣብ ስም ዘይኮነ ብእስላምን ክስታንን ገለን ክንብል ዘይኮነ፣ ሕጂ ኣብቲ ዝነበረ መርገፂ፣ ንኣብነት ካብ ኣቡና ኣዳም ጀሚሮም ሓደ ፈጣሪ ይብሉ ከም ዝነበሩ፣ እንድሕር ኖ ሰለስተ እዮም ዝብሉ ነሮም፣ ከምዛ ናትና ሰለስተ ስላሴ እዮም ዝብሉ ነሮም፣ ኣስላም ኣይኮኑን ክንብል ኢና። እንድሕር ሓደ ፈጣሪ ዝብሉ ተነይሮም ግን ናቶም ተኸቲልና ከድና ኣለና። እስላም ዝብል መርገፂ ነይሩ ማለት እዩ። ሓደ ከምቲ ዝበልክዎ ሪኢኻ ኣቲ ሓዲስ ኣምፅኤልካ ነይረ። እስልምና ማለት ንሓደ ምእዛዝ ዘይኮነ፣ እስልምና ዝበሃል ኢሉ ገብርኤል ብመልሓስ ሙሓመድ፣ ሙሓመድ ዝገለጸሉ ምስ ተሓተተ እስልምና ከምዚ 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 ኢሉ ተርጊሙሉ ኣሎ። እስልምና ማለት ሸሃደት ኣን ላኢላሃ ኢላላህ ወሙሓመድ ረሱሉላህ ሓደ በለለይ። ስለዚ በዚ መሰረት ናትካ እንተኮይኑስ ንስኹም ስላሰ ትብሉ ኢኹም እሞ ኣስላም ከዓ ንሓደ ኣምላኽ ምእዛዝ እንተኮይኑሲ ኣይሁድ ሕጂ ስላሰ ዘይኣምኑ እስከ ንኣይሁዳዊ ኣስላማይ ኢልካ ትፅውዖ ኢኻ? ንሓደ ኣይሁዳዊ ሲ ሙስሊም ኢልካ ትፅውዖ ኢኻ? ኣይ ኣይፅውዖን እየ። እሞ ስለዚ እቲኣ ጌርካያ ዘለኻ መዐቀኒ ሓወይ። ምክንያቱ ዊንታ ሃፍተ ኦኬ እሞ ኣብዚኣ ኣባ እቲኣ ትብልያ ዘለኺ እስኪ ንኣይሁድ ከምኡ ኢለ ዘይመፀውዒ እየ ኣነ። ምስ ናትኩም ዝቀራረብ ወይ ከዓኒ ንዒሳ ስለ ክሳይ ዝብልዎ ዘለዉ እዮም እምበር ኣነ ንእግዚኣብሔር ኣቦ እንተዝብሉ ነይሮም ኣነ ምስኦም ተሰማማዕኹ ነይረ። በቲ ሓደ ምባሎም ወይ ከዓ መበልኩ ነይረ። ግን ንዒሳ ስለ ዝብሉ ጉኢና ንሕና ዘይንቕበሎም ማለት እዩ። ንዒሳ ስለዚ ምሳና ሓደ ኣይኮኑን። ንዒሳ እንታይ ስለ ዝብሉ? ኣይ ቲንክ ንዒሳ ፈጣሪ ብልዎ መስለኒ። ተጋጊኻ ኣለኻ፣ ተጋጊኻ ኣለኻ። ኣብ ሓደ መቸም ሓደ ፈጣሪ ይብሉን እዮም። ብዙሕ እምነታት ኣሎ እንዲ። ሕጂ ረኣይ እስኻ እቲኣ መዐቀኒ ሪኢኻ ሓወይናት፣ እቲኣ መዐቀኒ ኣስላማይ ንሓደ ኣምላኽ ምምላኽ እንተኮይኑ ካብ ስላሴ ወፂእኻ፣ ሕጂ ንሕና ወላሲ እንተ ኣብ ካልእ ቶፒክ እንዲኻ ተእትወና፣ ንሕና ስላሴ ክንብል ከለና ሰለስተ ኣማልኽቲ ንብልናን ሓደ ኣምላኽ ኢና ንብል። ኦኬ፣ ግን በቲ ናትካ ንኺድ በቲ ርእስኻ። ስለምንታይ ኣብዚኣ ሓዠውየ እዚኣ ናይ ስላሴ ኣምልኾ ናይ ክርስቶስ ክትእትወኒ ይደልን እየ፣ ቶፒከይ ንሳ ስለ ዘይኮነት። ስለዚ እቲኣ መዓቀኒት እስልምና ማለት ንሓደ ምምላኽ፣ ንሓደ ኣምላኽ ምግዛእ እንተኮይና፣ ኣይሁዳውያን ኣለዉ ብለካ ኣለኹ። ስለምንታይ ንሓደ ኣይሁዳዊ ኣስላማይ ኢልካ ክትፅውዖ ዘይትኽእል? እሳ እቲኣ መዓቀኒት እንተኮይና። ስለምንታይ ክነግረካ፣ ኣይሁዳዊ ሙስሊም ክትብሎ ዘይትኽእል ንሙሓመድ ስለ ዘይቅበል። ተረዲእካ? ሊአኑ ኣብዚኣ ሓዲስ ትነግረና ደላ፣ ጀብሪል ንሙሓመድ ምስ ሓተቶ ማ ማዕነ ልኢስላም፣ እንታይ እዩ ሓደ ኣስላማይ ወይ ሙስሊም ዘብለካስ፣ ኢስላም እንታይ ማለት እዩ ምስ በሎ፣ ሸሃደት ላኢላሃ ኢላላህ፣ ሓጁል ቤት፣ ዘካት፣ ኣሶም፣ እቲኣ ራብዕ ሓምሸይቲ እንታይ ትኾን ዘላ? ሰላትን ዘካትን ሓጅን ሶምን ሸሃደት ላኢላሃ ኢላላህ ወሙሓመድ ረሱሉላህ። ስለዚ እዚአን ሓሙሽተ ነገራት እዚአን እንተዘይ ኣቐመጥካየን፣ ከም ሕጊ እንተዘይ ኣመንካለንን ዘይተጠቐምካለንን ኣስላማይ ክትበሃል ኣይትኽእልን ኢኻ። ስለዚ ኣስላማይ ሸሃደት ላኢላሃ ኢላላህ ጥራይ ኣይኮነትን፣ ብሓደ ኣላህ ምምላኽ ጥራይ ኣይኮነን። እንተዝኸውን ነበረ ንሓደ ኣይሁዳዊ ኣስላማይ ኢልካ ምፀዋዕካዮ ነበርካ። ሒዝካኒ ኣለኻ ዶ ወዲ ጀጋኑ ሓወይ? ያ ያ። ስለዚ እቲ ትርጉሙ ይቀያየር እንተኮይኑ፣ ሓንሳብ መፂኡ ኣስላም ንምእዛዝ ጥራይ እንተኮይኑ፣ ንሓደ ኣላህ ምምእዛዝ እንተኮይኑ፣ ካልእ ትርጉም ትጥቀም ኣለኻ። መፂኻ ካብዚ ከዓ ኖ ኣስላም ከዓ እዚ እቲ እስልምና ዘሎ ትምህርቲ ብቲ ቁርኣን ዘሎ እዩ፣ ሓዲስ ዘሎ እዩ። ቁርኣን ከዓ ብለካ ከዓ ሓታ ኣዕራብ፣ ኣዕራብ ሲ ኣብ ቁርኣን ሱረት ኣልሑጁራት ኣያ 19፣ ቃለት ኣልኣዕራብ ኣመና ቁል ለሁም ላ በል ኣስለምቱም ኢልዎም። ኣሚንና ኢና ምስ በሉ እዚኦም ኣዕራብ እዚኦም በድው ዝነበሩ ንሙሓመድ ኣሚንናካ ኢና ምስ በልዎ፣ ኖ ኖ ኖ፣ እስኹም ኣይ ኣመንቲ ይኮንኩምን፣ እስኹም ኣስሊምኩም ኢኹም ኢልዎም። ስለዚ እቲ እምነት ብሓደ ኣላህ ዘይኮነ ዝኸውን ዘሎ ኢድካ ምሃብ እዩ እቲ እስልምና ዝኸውን ዘሎ። ኣብ ተፍሲር ጠበሪ እንታይ ኢልዎ ኣሎ? ኦኬ ኦኬ፣ ናበይ ኢድካ ምሃብ እስኪ ዊንታ እዚ ኣብርህለይ እስኪ ናበይ? ፈሪህኩም ኢድኩም ሓደ ሰብሲ እስኻ ብውግእ እንተለኻ፣ ኣነ ሕጂ ሽጉጥ ሒዘ መፂአካ ኣለኹ ክቐትለካ ወይ ገለ፣ እስኻ ኢድካ ከተውርዶ ኢኻ፣ እቲ ስላሕካ ዲኻ ኣውሪድካ ኢድካ ክትህብ ኢኻ፣ ኸላስ ተናዚዝካ ኣለኻ። እዚ ብፍርሃት ኢኻ ትገብሮ ዘለኻ ከይቀትለካ። ኦኬ፣ ስለዚ ፈርሓት ኢኹም ክትብልና ዘለኻ። ቀኒልና ሕራይ ድሓን ፈርሓት ተኮይና እሱ እኳ ኣይትፈልጥናን፣ በዓል ሙሴ ፈልጡና ኮኑ ድሓን ኣስላማይ ፈራሕ ከም ዘየለ። ኖ ኖ ኖ ኖ፣ ኣነ ንኸምኡ ማለት እየ፣ እቲ ትርጉም እየ ዝትርጉመልካ፣ ንዓኻ ይኮንኩን ዝዛረብ። እዎ እሞ ንሕና እንዳነገርናኪ ዋናታት እንዳነገርናኪስ እስኺ ብይኸውን ክትትርጉምዮ ዘለኺ። ንሕና ግን ኖ ኖ ኖ። ምስቲ እስላም እዋ ኣስላማይ ማለት ምስቲ እስላም ናብ ፈጣሪ ኢድካ ምሃብ። ንኣብነት ዋላ እዚ ናይ ኩናት ምርኮኛታት ንኣብነት ናይ ንበሎ እዚ ምስ ናይ ትግራይ ወይ ምስ ናይ ኢትዮጵያ ንገብሮ እንድሕር ሓደ ሰብ ኢዱ ተሂቡ ናብቲ እንታይ ዝበሃል ኢዱ ሂቡ ኣሎ ሓቀይ ናብኣቶም ናብቶም ሰባት እዮም ንሳቶም። ኣስሊሙ ኣስሊሙ ዶ ሓቀይ ኣስሊሙ? ኣስሊም ናብኣቶም ተፀጊዑ ኣሎ። ንሕና ከዓ ናብ ኣላህ ከዓ ልክዕ ከምቲ ኢዱ ዝህብ ኢድና ሂብና ኣለና ናብ ፈጣሪ። ንፈጣሪ ፈሪሕኩም ክትብል ትኽእል። ንፈጣሪ ንፈርሕ ወ ንፈጣሪ ፈሪሕና ኢድና ሂብና ብሕግታቱ ማለት እዩ። ብራዘር፣ ተዋጊኦም ከለዉ ኩናት እንድሕር ደኣ ኢዱ ሂቡ እንታይ ኢኻ ትብሎ? ኣስሊሙ ኢኻ ትብሎ። ኣስለም ተስለም ኢልካ እውን ትፍክር ኢኻ ትወግእ ማለት እዩ። ኣስለሙ ወይ ክንስዕረኩም ኢና ኢኻ ትብል። ሕጂ ኣስሊሙ ማለት ኣማራፂ ስኢኑ ዝተማረኸ እዩ። ንህይወቱ ከድሕን ጥራይ እምበር ንዕላማታቱ ተሳዒሩ እዩ። ብዕላማታት መሰረት ሃገሩ ከውሕስ ድዩ ስድርኡ ከውሕስ ድዩ ነይሩ ገለ ከብል ነይሩ ዝተፈላለዩ ዕላማታት ነይርዎ ክዋጋእ ከሎ ግን ተሳዒሩ ሽዑ ነዛ ትንፋሱ ከድሕን እዩ ኢዱ ዝህብ። መሓመድ ከዓኒ ዝኣመንዎ 90 ሚእታዊት ብዘይካቶም 10 ሸፋቶ ምስኡ ዝኸዱ 10 ሚእታዊት ማለት እዩ ወታደራቱ። ነታ ሪስፔክት ጌርካ ተዛረብ። ከምኡ ትብል ተኮይንካ ከዓ ናትካ ከዓ ካልእ ክንብሎ ኢና። ብዘይካቶም ካብ ዝርፍያ ዝማቐሉ ዝነበሩ። ሽፍታ ክትብሎ ተኮይንካ ኢየሱስ ከዓኒ ኢዱ ከይተሓፀበ በልዕ ነይሩ ክንብለካ ኢና። ስለዚ ከሕርቐካ እዩ። ኣብ ከምኡ ይትእቶ። ንስኻ ተምፅኦ እሱ ደኣ ሽግር የብሉን። ኣነ ከዓ ካልእ ከምፅኦ ናይ ቀላይ ቢድዓ ትበሃል ኣላ ሓንቲ ብኤር ቢድዓ ገለ ከመይ ከም ዝነበረ ክንኣትዋ ኢና። ሽግር የብሉን። እዚ ግን ኣብቲ ርእሲ እየ ዘለኹ። ኣብ እስላም ማለት ትርጉሙ ኢና ንኣቱ ዘለና። ኦኬ፣ ሕጂ እንድሕር ኢድ ሂቡ ኮይኑ ኣስሊሙ ኣየናይ ነቢ እዩ ኣላህ ማሪኽዎ ኢድ ሂቡ ነቢ ዝኾነ ደስለምን ከዓ ክንብለካ ንኽእል ኢና። ኣብ ብሉይ ኪዳን ሲ ነቢ ኮይኑ ኣብ ውግእ ተማሪኹ ነቢ ዝኾነ ማለት ኣስሊምዎ ኢዱ ማሪኽዎ ካብ ውግእ ንበልና ሽዑ ነቢ ገይርዎ ናቱ ሰዓቢ ገይርዎ መን ኣሎ ነቢ? ኣምላኽ ተገሊፅሎም እዮም ዝነግሩ ነይሮም። ነቢያት ኮይኖም ዝተገልፀሎም ዝነግሩ ነይሮም። መሓመድ ተሪእናዮ ግን ኣብ ቀላይ ኣብ በዓቲ ሒራ ትበሃል በዓቲ ነይራ። ኣብኣ ከሎ ሓደ ዘይፈልጦ ኣካል ሽሙ ከይገለፀ መፂኡ ከም ዝሓነቆ ብሓይሊ ማሪኹ ነቢ ከም ዝገበሮ ከዓ ክንርኢ ንኽእል ኢና ማለት እዩ። ናቱ ልኡኽ ከም ዝገበሮ ብሓይሊ ኣንብብ ኣየንብብኒ ሕንቕ ፈጥፈጥ ኣቢሉ ዝሰዶ ሽዑ ማሪኽዎ ሰለስተ ግዜ ከምኡ ገይርዎ ኣንፈጥፊጡ ማሪኹ ነቢ ገይርዎ። እዚ ከዓ ኣለካ ካልእ ተወሳኺ። ኦኬ፣ እዚኣ ሙሴ ሓውና እዚኣ ኣነ ከረድኣካ። ምክንያቱ ምምራኽ በቶም ናይ ቀዳሞት ትኸደ ኣለኻ። ሕራይ እቲ ሕጂ ዘለና ወለዶታት ከዳ ኣብ ኩናት ተቢልና እቲ ምምራኽ ማለት ናብ ፈጣሪ ኢድካ ምሃብ ወይ ከዓ ብገዛእ ፍቓድካስ ኢድካ ምሃብ ናብታይ ዝበሃል እዩ። ሳብሚሽን ማለትካ ድዩ? ሳብሚሽን ኣይትርጎምን እያ እታ ኢስቲስላም። በምንም ተኣምር ሳብሚሽን ኣይትርጎምን እያ። ምክንያቱ ሳብሚሽን ማለት ብገዛእ ርእስኻ ብፍቓድካ እዩ። ምምራኽ ግን ፍቓድ ዘይብልካ ንህይወትካ ከተድሕን ኢልካ ትገብሮ እዩ። እዚ ትርጉም እኮ ነጊርናካ። ኦኬ፣ ነዚ ሕጂ ዘሎ ህዝቢ ሙስሊምስ መን ገዲድዎ ክትብል ትኽእል? ንኣብነት እኮ ኣነ ክጥዕመኒ ተደልየ ኣብዚ ዓለም ክጥዕመኒ ተኮይኑ ድላይ ክዕንድር፣ ድላይ ኣጋለበጥ ተኮይነ ኣነ ከማኻ ክኸውን ምመረፅኩ። ምክንያቱ ካብ ብዙሕ ነገር ኣነ ዝሕረሞ ነገር ኣለኒ ብመንገዲ ሃይማኖተይ። ሓንሳባ ንዛረብ ባ ሙሴ። ደስ እናበለትካ ዲኻ ትገድፋ ሓሰማ? እንታይ ተሓሪምካ ካልእ? ብዙሕ ነገር ኣነ ንስኻን ንኣብነት ንስኻ ድላይካ ክትሰክር ክትሽርሙጥ ክተብል ከለኻ መፅሓፍካ ኣይክልክለካን እዩ። ተቐሚጥልካ ኣሎ ኣብ ሰማይ ክትሰክር ኢኻ። ኣብዚ ከዓ ሕብእ ኢልካ ትሰትያ። ከምኡ የለን፣ ከምኡ የለን። ድሕር ተሓቢአ ዝሰቲ ተኮይነ ኣነ ሙሴ እየ፣ ከማኻ እየ። ሙሴ ኢኻ ዶ? እዋ። ግን ኣብ ሰማይ ተሓቢእ ትሰቲ ኢኻ። ተሓቢእ ዝሰቲ ተልዩ ሙሴ በሎ። በቃ ከፊሩ ኣሎ ከማኻ ማለት እዩ። ኣብ ሰማይ ክትሰቲ ዲኻ? እ? ኣብ ሰማይ ክትሰቲ ዲኻ? ካብቲ ውሕጅ ዘሎ ኣዳሊልካ ኣይ ቲንክ ሕጂ ካብ ቶፒክ ወፂና እንዲና እንታይ ክንገብር ኢና? እቲኣ ቪድዮ ከይትነውሓኒ ንዩቲብ ከውርዳ ስለ ዝኾንኩ ኢዲት ከይበዝሓና ማለት እዩ። እዚኣ ሕቶ ክትምልሰለይ ሓሲበ ነይረ ኮዝ እቲኣ እስልምና ትበሃል ትርጉም ኣብቲ ሓዲስ ዝረኣናያ እስልምና ማለት እስቲስላም ጥራይ ዘይኮነስ ኖ እንታይ ኢሉ ተፈሲሩ ኣሎ ወይ ከዓ እንታይ ትርጉም ተዋሂቡ ዘሎ ኣብቲ ሓዲስ? ሸሃዳ ላኢላሃ ኢላላህ፣ ሓጅ ክትገብር፣ ሶም ክትገብር። ስለዚ በዚ መሰረት እዚ ከምኡ እንተኮይኑ ሙሳ ኣዳምን ኑሕን እዚኦም ኩላቶም እድሪስ እዚኦም ኩላቶም ነቢያት እዚኦም ሲ ሓጅ ገይሮም ድዮም? ሓደ። ሶም ገይሮም ድዮም? ክልተ። ረመዳን ጾይሞም ድዮም? ዘካት ገይሮም እንተኮይኖም ጭብጢ ከድልየና እዩ። ስለዚ ስጋብ ዘይተመለሰትልና እዚኣ ከም ሕቶ መልሲ ከም ሕቶ ከነቐምጣ ኢና። ኣይ ሆፕ ሓንቲ መዓልቲ ተገዲስኩም ትምልስዋ ተምህሩላ። ስለምንታይ ነቢያት ኣስላም ኮይኖም ኣይፈልጡን እዮም። ብመሰረት መፅሓፍ ቅዱስ እንተሪእናዮም ሓንቲ ጭብጢ ንሕና ኣስላም ኢና፣ ሓጅ ኪዱ፣ ዘካት ግበሩ፣ ረመዳን ፅሙ፣ ነዚኣ ኣብ መካ ደላ ኢብራሂም ዝገበራ ካዕባ ኬድኩም ኣብኣ መስዋእቲ ደቢሓ ግበሩ ዝብል ትምህርቲ ኣብ መፅሓፍ ቅዱስ የለን። ስለዚ ኣስላማይ መፂኡ ኣብ ቁርኣን ኣብርሃምን እስማዒልን ነዚኣ መካ እዚኣ ገይሮማ ክብለኒ ከሎ ጭብጢ የብልካን እየ ዝብሎ። ስለዚ ኣብዚኣ ክትውድእ እያ። ሙሴ እንተኸፊትካ ኣብታ ናትካ እንተፀኒሕካ ኣብ ናትካ ክመፀካ። ከይትነውሓኒ እቲኣ ኤዲት እቲኣ ቪድዮ ድሓር ክገብራ ከለኹ ኢለ እየ። እሺ፣ ኣብ ናትካ ክመፅእ እየ። ኦኬ፣ ቴንክ ዩ ኣብዚ ዝነበርኩም። ቴንክ ዩ ወዲ ጀጋኑ፣ ኩላትኩም ኣሕዋት። ኦኬ፣ ኦኬ። የቐንየልና ንሕና እውን። እሺ። ቴንክ ዩ።